ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እየ። እምበኣርከ ምስ ዝደክም ሽዑ እየ ዝብርትዕ። እሞ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ እሕጎስ እየ። ሃሌሉያ። እንደገና ክደግማ እየ እስከዛ ክፍሊ እዚኣ። ንሱ ኸኣ ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እየ። እምበኣርከ ምስ ዝደክም ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ እሕጎስ እየ። እስኪ ሓቢርና ክንጽሊ ኢና። እስከ ጎይታ፣ ስለዚ ኣጋ ምሸት ነኽብረካ ኣለና። ዝኣከብካና ንስኻ ምዃንካ፣ ሓይሊ ኣኼባና ንስኻ ኢኻ። ነፍሲ ወከፍና ኣእጋርና ኣምሪሕኻ ናብዚ ቦታ ዘምጻእካና ንስኻ ኢኻ። ምሕረት ተዘይትገብረልና እግዚኣብሔር ኣብዚ ቦታ እዚ ክንህሉ ኣይንኽእልን ኢና። ምሕረት ስለ ዝገበርካልና ግን ነኽብረካ ኣለና። ጎይታ፣ ስለ ዝገበርካልና ምሕረት እግዚኣብሔር፣ ሓይሊ ስለ ዝሃብካና እግዚኣብሔር፣ ጸጋኻ ደጊፍካ እግዚኣብሔር ናብ ቤትካ ስለ ዘምጻእካና እግዚኣብሔር፣ ንስኻ ምዃንካ ዘምጻእካና ንእመን ኣለና። ምሕረት ከም ዝገበርካልና ንእመን ኣለና። ካብ ርእስና ገለ ከም ዘይብልና ንእመን ኣለና። እግዚኣብሔር፣ ሕጂ ድማ ተኣኪብና የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ንኹላህና ዝኸውን ነናህና ክትበና እግዚኣብሔር፣ ልባትና ትፈልጦ ንስኻ ኢኻ። ድኻምና ትፈልጦ ንስኻ ኢኻ። ጎደለና ትፈልጦ ንስኻ ኢኻ። ክትምልኣልና ዝግብኣካ ሎሚ ምሸት መልኣልና። ክነዕብዮ ዝግብኣና የዕብየና። ክውሰኸና ዝግብኦ ብየሱስ ስም ምስ ቃልካ ወስኸና። እግዚኣብሔር፣ ክንምለሰሉ ዝግብኣና፣ ክንመዓደሉ ዝግብኣና፣ ክንገናሓሉ ዝግብኣና ሎሚ ምሸት ገንሓና። ብየሱስ ክርስቶስ ስም ስቕ ኢልካ ኣይትሕለፈና። ጎይታ፣ ንቃልካ ኣብ ማእኸልና ግለጾ። ቃልካን መንፈስ ቃልካን ኣብ ማእኸልና ኣፍስሶ። ወእግዚኣብሔር፣ ኣብ ማእኸልና ከይትዓዪ ንስኻ ኣይትከልከል። ግዜ ናትካ እዩ፣ ቦታ ናትካ እዩ፣ ንሕና እውን ናትካ ኢና። ስልጣን ኩሉ ንበካ ኣለና። ብየሱስ ክርስቶስ ስም ተረከበና። ኣብ ማእኸልና ዝኾነን ዝኸውንን ኩሉ ክብሪ እግዚኣብሔር ኣቦ ብርሃናት፣ ምምላስ ጸሎት ዘይብልካ ንስኻ ኢኻ ሚስጢሩ እሞ ክብሪ ንበካ ኣለና በተፍቅሮ ወድኻ የሱስ ክርስቶስ ስም። ኣሜን። ንጎይታ ክብሪ ንሃቦ። እግዚኣብሔር ይባርኩም። Thank you። እግዚኣብሔር ይባርካ። እሺ፣ እግዚኣብሔር ይባርኩም። ተኺልና ናብቲ ቃል ኣምላኽ ክንከይድ ኢና። ምናልባት እዚ ሓሳብ እዚ ከም ፍቓድ ኣምላኽ ንተወሰነ ግዜ ቀዳም ቀዳም ጥራይ፣ ቀዳም ናይ ትምህርቲ ስለ ዝኾነ ክንመሃሮ ኢና። ሰንበት ካልእ ክንመሃር ይከኣል እዩ ማለት እዩ። ቀዳም ግን እዛ ትምህርቲ ጥራይ እዚኣ ክንመሃራ ኢና ከም ፍቓድ ኣምላኽ። ስለዚ ሓደራኹም እንድሕር ደኣ ተኸታቲልኩማ እግዚኣብሔር ኣብ ህይወትና፣ ኣብ መገድና፣ ምናልባት ኣብ ናብራና ዝውስኸልና ነገር ክህልዎ ይኽእል እዩ። እታ ክፍሊ ዘንበብክዋ ኣብ ካልኣይ ቆሮንጦስ ምዕራፍ 12 ዘላ እየ ኣንቢበ። ኣብኡ እቲ ሓሳብ ጳውሎስ ብዛዕባ ርእሱ ክዛረብ ከሎ ንርእዮ። ሳልሳይ ሰማይ ከም ዝበጽሐ ካልእ ካልእ እውን ተዛሪቡ ኣሎ። ብፍላይ ግን ሎሚ ምሸት ዘለኽዋ ንሓፈሻዊ እውን ክምህረላ ብዛዕባ ሓደ ክርስትያን ክነብር ከሎ ቅድም ብመንፈስ ዳሕራይ እውን ብኣእምሮ ክነብር ከሎ ካብ ርእሱ ገለ ከም ዘይብሉ ክፈልጦ ከም ዝግብኦ፣ ምናልባት ገለ በዚያ መበገሲ እዚኣ ክትስኤ ግን ናብ ብዙሕ ነገር ከይደ ከዓ ክተናኽፍ እየ። ኣብዚኣ ክፍሊ እዚኣ ጳውሎስ ክዛረብ ከሎ እንታይ ኢሉ? "ሓይለይ ብድኻም እዩ ዝፍጸም እሞ ጸጋይ ይኣኽለካ በለኒ። ስለዚ ሓይሊ ክርስቶስ ኣብ ልዕለይ ምእንቲ ክሓድር ብብዙሕ ታሕጓስ ብድኻመይ ክምካሕ እየ። እምበኣርከ ምስ ዝደክም ሽዑ እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ እሕጎስ ኣለኹ።" እቲ ምልኣት ዝኾነ እግዚኣብሔር ኣባና ከመይ ኢሉ ከም ዝዓይ፣ ብፍላይ እግዚኣብሔር ኣባና ከመይ ኢሉ ይዓይ፣ ሓይሊ ኣምላኽ ኣባይ ናባኻትኩም ከመይ ኢሉ ይሰርሕ ዝብል ኢና ክንዛረብ። እዚ ሓይሊ ኣምላኽ እዚ ጳውሎስ ክዛረበሉ ከሎ እንታይ ዝብል ዘሎ? ሓይለይሲ ኢልዎ እግዚኣብሔር ባዕሉ ኣብ ድኻም እዩ ዝፍጸም ኢልዎ። ሕጂ እዛ ክፍሊ እዚኣ፣ እዛ ኣብ ሓይለይ ብድኻም እዩ ዝፍጸም እትብል ቃል ኣብቲ ናይ ግሪኽ ርእየያ፣ ቴሌዮ እትብል ቃል እያ። እታ ቃል እቲኣ ኸዓ ሓይሊ ኣምላኽ እዛ ዝፍጸም ትብል ዘላ ትሪገር ይኸውን፣ ወይ ድማ ልክዕ ከምዚ ብረት እንድሕር ደኣ ክትኮስ ኮይኑ ቅድም ቃታ ክሰሓብ ኣለዎ ማለት እዩ። ክሳብ ሽዑ ግን እቲ ብረት ኣይትኮስን እዩ። ወይ ድማ ሓይሊ ኣምላኽ ፍጻመ ዝረክብ ምልኣት፣ እዚ ዝፍጸም ዝብል ዘሎ ምልኣት ዝረክብ፣ ንዕዮ ዝትንስእ ኣብቲ ድኻም እዩ እሞ ጸጋ ይኣኽለካ። ስለዚ ሓይለይ፣ ሓይሊ ክርስቶስ ምእንቲ ኣባይ ክሓድር ኢሉ ጳውሎስ። ሽዑ ቀጺሉ እንታይ ኢሉ? ብብዙሕ ታሕጓስ ብድኻም ክምካሕ እየ። እምበኣርከ ምስ ዝደክም እየ ዝብርትዕ እሞ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብጸበባ፣ ብምስጓግ፣ ብጸበባ እሕጎስ እየ። እምበኣር ካብዚ ክፍሊ እዚ ካብ ንሪኦ ዘለና ብዙሕ ግዜ ሽግር ክመጽእ ከሎ ናብ ህይወትና ንኸጥፍኣና ጥራይ ኢሉ ኣይኮነን። ጳውሎስ ብሓሳር፣ ብጸርፊ፣ ብምስጓግ፣ ብጸበባ ይሕጎስ ነይሩ። ምኽንያቱ ሓይሊ ኣምላኽ ኣብኡ ምእንቲ ክሓድር፣ ሓይሊ ኣምላኽ ኣብኡ ምእንቲ ክፍጸም፣ እቲ ሓይሊ ኣምላኽ ኮምፕሊሽን ምእንቲ ክረክብ ወይ ከዓ ዕዮ እግዚኣብሔር ክዕየ ምእንቲ ጸጋ ኣምላኽ ኣብኡ ክግለጽ እንተ ደኣ ኮይኑ፣ ጳውሎስ በዚ ብመከራ ክሓልፍ ከሎ ወይ ድማ ርእሱ ኣብ ናቱ ሎወስት ፖይንት ናይ እግዚኣብሔር ሃየስት ፓወር ኣብኡ ይግለጽ ማለት እዩ። ሓንሳብ ሓንሳብ ኣነን ንስኻትኩምን ጠፋእና ክንብል ከለና፣ እግርና ኣንደልሃጸ ክንብል ከለና፣ ናይ መጨረሻ በጺሕና ክንብል ከለና፣ እግዚኣብሔር ግን ዝዓየሉ ግዜ ሽዕኡ ክኸውን ይኽእል እዩ። ስለዚ ድማ ጳውሎስ ከምኡ ስለ ዝኾነ፣ ስለ ጎይታ ክብል፣ ስለ ጸግኡ ክብል ኣብ መከራ፣ ኣብ ጸበባ፣ ኣብ ጸርፊ፣ ኣብ ምስጓግ ይሕጎስ እየ። ምኽንያቱ ኣብቲ ናተይ ሎወስት ፖይንት ናይ እግዚኣብሔር ጸጋ ኸዓ ሃየስት ፖይንት፣ ናይ እግዚኣብሔር ሓይሊ ኸዓ ፐርፌክሽን ወይ ድማ ፍጻመ ዝረኽበሉ ስለ ዝኾነ። ምናልባት ኣነን ንስኻትኩምን መጸግዒናን ትምክሕትናን፣ ብፍላይ ብህይወት ክንነብር ከም ክርስትያናት ከነገልግል ቅድሚ ምግልጋልና፣ ክርስትያን ኮይንና ባህሪ ክርስትያን ክህልወና፣ ክርስትያን ኮይንና ኣብ ማእከል ህዝብና መገላግልትና ኮነ ኣብ ሓዳርና ክርስትናና ክረአ፣ ምሳና ዝነብሩ ሰባት ክርስትናና ከነሪኦም፣ ብርሃን ክርስቶስ ከነሪኦም ዘድልየና መጸግዒናን ትምክሕትናን ዝኾነ ኣምላኽ ምዃኑ ኩሉ ግዜ ኣብ ናህና ድኻም ሓይሊ ኣምላኽ ከም ዝግለጽ፣ ብፍላይ ተትልየኒ እንታይ እያ? እግዚኣብሔር ሓይለይ፣ ኣብ ናይ እግዚኣብሔር ሓይሊ ዝፍጸም መዓስ እዩ? ኣብ ድኻም እዩ ዝግለጽ። እዚ ሓይሊ እዚ መንፈስ ኣምላኽ በልዎ፣ ኣምላኽ በልዎ፣ ብፍላይ ግን ጸጋ ኣምላኽ እውን በልዎ። ጸጋ ኣምላኽ ማለት እግዚኣብሔር ንዕዮ ርእሱ ክገልጽ ከሎ ብኣና ኣብኡ እግዚኣብሔር መዓስ እዩ እንተ ኢልኩም ኣብ ድኻምና ኣብቲ ናህና ሎወስት ፖይንት እዩ። እምበኣር ጳውሎስ እንታይ ኢሉ እንደገና ካልኣይ ቆሮንጦስ 1:12 ትምክሕትና ብጥበብ ስጋ ዘይኮነስ ብጸጋ ኣምላኽ ከም ተመራሕና። ንሕና እዛ ዓለም እዚኣ ምናዳ ኣባኻትኩም ኢሉ። ሕጂ ትምክሕትና ብጥበብ ስጋ ዘይኮነ። ሕጂ ክርስትያን ናይ ስጋ ዝበሃል ነገር ክህልዎ ኣይክእልን እዩ። ክርስትያን ኮንካ ክትነብር ብጥበብካ ዝበሃል ክትነብር እንድሕር ፈቲንካ፣ ክእለትካ እንተ ደኣ ኣትዩ፣ ክርስትና ኣብ ህይወትካ ክግለጽ ኣይክእልን እዩ። ብናትካ ጻዕሪ እንተ ደኣ ፋሕታሕት ትብል ኣለኻ ኮይንካ ድኻም ይስማዕካ። ክርስትያን ብናቱ ጥበብን ሓይልን ከገልግል እንድሕር ፈቲኑ፣ ክርስትያን ክኸውን እንተ ደኣ ፈቲኑ፣ ኣብኡ ጸጋ ኣምላኽ ስለ ዘይግለጽ፣ ሽዕኡ ክርስትንኡ ክደክም ከሎ፣ እንደገና ፌል ክገብር ከሎ፣ ርእሱ ክረኽባ ይኽእል እዩ። ጳውሎስ እንታይ ኢሉ እምበኣር? ብጥበብ ስጋ ዘይኮነሲ ብጸጋ ኣምላኽ ከም እተመራሕና። እምበኣር መሪሕነትና ብጸጋ ኣምላኽ እዩ ክኸውን ዘለዎ። ክርስትናና ኣብ ሓይሊ ኣምላኽ ዝተመርኮሰ ክኾን ኣለዎ። ክርስትናና ኣምላኽ ኣባና ኮይኑ ብዝዓዮ ዕዮ እዩ ዝፍጸም። እምበኣር ንሕና ኣብዛ ዓለም እዚኣ ምናዳ ኣባኻትኩም ብቅድስና ኣምላኽን ንጽህንኡን ከም እተመላለስና እዚ ናይ ሕልናና ምስክር እዩ። እምበኣር ጳውሎስ ብኽእለቱ ዘይኮነ፣ በቲ ሓይሉ ኣብ ድኻም ዝገልጽ ኣምላኽ ብኡ ጥራይ ይምካሕ፣ ኣብኡ ጥራይ ይጽጋዕ፣ ብኡ ጥራይ ይምራሕ ነይሩ። እምበኣርሲ ክርስትያን ኮይንና ክንነብር ኣብ ናይ እግዚኣብሔር ፕሮቪዥን ወይ ከዓ ሓልዮ ንህይወት፣ ኣብ ናይ እግዚኣብሔር ጸጋ ኣብ ህይወትና ክንጽጋዕ ጥራይ ኣለና። እምበኣር ኣብ መንጎ ባዕልኻ ክትነብር ክትፍትን፣ ኣብ ጉልበትካ፣ ኣብ ስጋኻ፣ ኣብ ጥበብካን ኣብ መንጎ ኣብ ጸጋ ኣምላኽ ተወኪልካ ክትነብር ዘሎ ፍልልይ ሰማይ ካብ ምድሪ እዩ። ኣብ ጸጋ ኣምላኽን ኣብ እግዚኣብሔር ተወኪልካ ክትነብር ከለኻ፣ ብኡ ክትምካሕ ከለኻ ክትነብሮ ትኽእል ናብራን፣ ኣብ ርእስኻ ኣብ ጥበብ ስጋ ተወኪልካ ወይ ከዓ ከይተረዳእካ እውን ክትነብር ከለኻ ዘሎ ፍልልይ ሰማይ ካብ ምድሪ እዩ። ስለዚ ድማ ኣብ መንጎ ምስዓርን ክትሰዓርን፣ ኣብ መንጎ ክትስዕርን ክትሰዓርን፣ ኣብ መንጎ ክትስእን ክትወድቕን፣ ኣብ መንጎ ክትበርህን ክትጸልምትን ዘሎ ፍልልይ እዩ ማለት እዩ። ስለዚ ኣምላኽ እዩ ብርሃን ናህና። እታ ኣብ ከረን ዘላ ከተማ ብርሃን እንድያ፣ ወይ ከዓ ከተማ ብርሃንን፣ ንሕና ብርሃን ዓለም እንዲና። ብርሃን ክንከውን ንሕና ኣይኮንናን ብርሃን፣ እቲ ኣባና ዘሎ ኣምላኽ እዩ ብርሃን። ስለዚ እምበኣር ኣብ መንጎ ብርሃንን ጸልማትን፣ ኣብ መንጎ ምውዳቕን ምትንሳእን፣ ኣብ መንጎ ክትስዕርን ክትሰዓርን ዘሎ ፍልልይ፣ ኣብ መንጎ ብእግዚኣብሔር ብጸጋ ኣምላኽ ክትምራሕን ኣብ ሓይሊ ኣምላኽ ክትውከልን፣ ኣብ መንጎ ኣብ ርእስኻ ኣብ ሕልናኻ ክትጽጋዕን ከለኻ ኢኻ። ኣብ ልቦናኻ ክትጽጋዕ ከለኻ። ክርስትያን ኣብ ልቦናኡ እንድሕር ጸጊዑ፣ ኣብ ጥበቡ፣ ኣብ ክእለቱ ንታሕቲ ገጹ እናወረደ፣ እናወረደ ይኸይድ። ስለዚ ድማ ኢና ኩሉ መዓልቲ ብጥበብ ስጋ ዘይኮነ ከነገልግል ከለና፣ ከም ክርስትያናት ክንነብር ከለና ኣብ ጸጋ ኣምላኽ ክንውከል ይግባኣና። ሕጂ መጽሓፍ ቅዱስና እንታይ እዩ ዝብለና ዘሎ? ክንነብር ከለና፣ ክርስትያን ክነብር ከሎ ብኡ ጥራይ እዩ ክነብር ዘለዎ። ንኣምላኽ፣ ኣምላኽ ኣባና ኮይኑ ክነብር ከሎ ጥራይ ኢና ክንስዕር ንኽእል። ብፍላይ ኣብ ካልኣይ ቆሮንጦስ ጳውሎስ ብዙሕ ግዜ ብዛዕባ እዚ ክፍሊ ተዛሪቡ ኣሎ። ካልኣይ ቆሮንጦስ ምዕራፍ 2 ቁጽሪ 17 እውን ሓደ ክፍሊ ከንበልኩም እየ። ብኣምላኽ ተደሪኽና ብገርህነት ኣብ ቅድሚ ኣምላኽ ብክርስቶስ ኮይንና ንዛረብ ኣለና እምበር ከምቶም ብዙሓት ንቓል ኣምላኽ ዝሓዋውሱ ኣይኮናን ኢሉ። ሕጂ ብኣምላኽ ተደሪኽና ዝብል ዘሎ ኣምላኽ እዩ ደሪኹና፣ ኣምላኽ እዩ መሪሑና፣ ኣምላኽ እዩ ኢንላይትን ገይሩና እምበር ከምቶም ገሊኣቶም ነቲ ቃል ኣምላኽ ኣብቲ እንግሊዝኛ ዝሓዋውሱ ዝብል ዘሎ ኮራፕት ዝገብሩ፣ ዘበላሽዉ፣ ዝጠዋውዩ ከምኦም ኣይኮናን ኢሉ። ሕጂ እቲ ድርኽና ግን ካበይ መጽእ ኣሎ? ንሕና ግና ብኣምላኽ ኢና ተደሪኽና። ሕጂ ናይ ኣገልግሎት ድራኸ ካብ ኣምላኽ ጥራይ ክመጽእ ኣለዎ። ብስምዒት እንተ ደኣ ተደሪኽና፣ ዝገርመኩም ስምዒት ደረጃ ኣለዎ። ስምዒት ዝተወሰነ ደረጃ ከኺደካ ክእል እዩ፣ ካብኡ ንንየው ግን ይውዳእ እሞ ትደክም። ስምዒት ዝተወሰነ ማይል ከኺደካ ክእል እዩ፣ ካብኡ ንንየው ግን ኣየኺደካን እዩ። እዚ ናይ ሰማያት ጉዕዞ፣ ናይታ መንግስቲ ኣምላኽ ጉዕዞ፣ በቲ ጸጋ፣ በቲ መንፈስ፣ ብኣምላኽ ጥራይ እዩ፣ በታ ናይታ መንግስቲ ሓይሊ ጥራይ እዩ ክግበር ዝከኣል። ስለዚ ንቃል ኣምላኽ ብኣምላኽ ተደሪኽና፣ ብኣምላኽ ኢንስፓየር ኮይንና፣ ብኣምላኽ ነጺህና፣ ናይ ኣምላኽ ሕልና ሒዝና ብኡ ጥራይና ክንከይድ ንኽእል። ኣብ መንግስቲ ኣምላኽ ብናይ እግዚኣብሔር ጸጋ ጥራይና ክንምራሕ ንኽእል እምበር ከምቶም ገሊኣቶም ንቓል ኣምላኽ ዝሓዋውሱ ኣይኮናን ኢሉ። እምበኣር ኣሕዋተይ፣ ክርስትና ብኣምላኽ ጥራይ እዩ ዝንበር። ናይ እግዚኣብሔር ስንቂ ኢለ ኣለኹ ብትግርኛ ናተይ። ኣምላኽ ስንቂ ከይመልኣልካ፣ ናይ እግዚኣብሔር ስንቂ ከይሓዝካ ክትጓዓዝ ኣይትኽእልን ኢኻ። ከምቲ መኪና ነዳዲ እንድሕር ዘይመልኣኻያ ዘይትኸይድ፣ ከምኡ ድማ ናይ እግዚኣብሔር ስንቂ ጸጋን መንፈስን ናይ እግዚኣብሔር ኩሉ ዓቕምን ከይጸዓንካ ኣብ ክርስትና ከተድምዕ ኣይትኽእልን ኢኻ። ክርስትያን ኮይንካ ክትነብር ኣይትኽእልን ኢኻ። ንክርስቶስ ክትገልጾ ኣይትኽእልን ኢኻ። ሓቀኛ ክርስትያናዊ ህይወት ክህልወካ ኣይክእልን እዩ። ኣገልግሎትካ እውን ብናይ እግዚኣብሔር ጥበብን ብናይ እግዚኣብሔር ሓይልን ጸጋን ድራኸ እንተዘይኮይኑ ፍረ ክህልዎ ኣይክእልን እዩ። ኣብ ዓለም ዘለዉ ፓስተራት ይኹኑ ጓሶት ይኹኑ ወላ ሃዋርያት ተኣኪቦም ብምልኦም ንሓንቲ ነፍሲ ብናቶም ጥበብ ከድሕንዎ ኣይክእሉን እዮም። ንሓደ ሰብ ከድሕን ዝኽእል፣ ንሓደ ሰብ ካብ መንግስቲ ጸልማት ናብ መንግስቲ ብርሃን ከእቱ ዝኽእል ጸጋን ጥበብን ዘለዎ ሰብ ኣብ ምድሪ የለን። ሕሰቡ፣ ማንም ሰብ ብምልኦም ናይ ዓለም ሰበኽቲ ተኣኪቦም ንሓደ ሰብ ክረትዕዎ ኣይክእሉን እዮም። እቲ ሓቀኛ ርትዒ ናብ መንግስቲ ኣምላኽ ዘእቱ ርትዒ ማለት እዩ። እቲ ሓቀኛ ናብ ንስሓ ዝመልስ ርትዒ መንፈስ ቅዱስ ጥራይ እዩ ክገብሮ ዝኽእል። እቲ ሓቀኛ ናይ ክርስቶስ ህይወት ንኽንነብር ጸጋ ኣምላኽን መንፈስ ኣምላኽ፣ ክርስቶስ የሱስ ብመንፈስ ኣምላኽ ኣባና ኮይኑ ጥራይ እዩ ንኣምላኽ ባህ ዘብል ናብራ ክንነብር ዘኽእለና። ብርእስና ንኣምላኽ ባህ ዘብል ናብራ ክንነብር ኣይንኽእልን። ኣይገርመኩምን? ሰባት ነጊሮም ብናይ ሳይኮሎጂ ብኻልእ ካልእ መኺሮምሲ ንኣምላኽ መዓት ጥበብ ዝተሓወሶ ነገር ገይሮምሲ ንኣምላኽ ኣምላኽ ጥራይ እዩ፣ ብርእሱ ጥራይ እዩ ኣባና ርእሱ ብምግላጽ፣ ጸግኡ ብምግላጽ ጥራይ እዩ ኣምላኽ ንዕኡ ዝመስል ሰብ ኣባና ዝፈጥር። ስለዚ ድማ መጽሓፍ ቅዱስ ነቲ ኣረጊት ሰብ ቀንጢጥኩም እቲ ብምስሊ ኣምላኽ ዝተፈጥረ ሓድሽ ሰብ፣ ብምስሊ ኣምላኽ ዝተፈጥረ ሓድሽ ሰብ ኣብ ውሽጥና ዘሎ መንፈሳዊ ሰብ እዩ። እሱ ኸኣ ብመንፈስ ቅዱስ እንደገና ዝተወልደ ሰብ እዩ። መንፈስ ቅዱስ እንደገና ዝወለዶ ሓድሽ ፍጥረት እዩ። ስለዚ ድማ እምበኣር ክርስትያን እቲ ኣብ ውሽጢ ዳግም ዝተወልደ ሓድሽ ሰብ ብመንፈስ ቅዱስ ጥራይ እዩ ክነብሮ ዝኽእል። መጀመርያ ክንድሕን ከለና ብመንፈስ ቅዱስ ተረቲዕና፣ ብመንፈስ ቅዱስ ድሒንና፣ ዳግም ተወሊድና፣ መዓልታዊ ህይወትና ክንነብር ከለና ከዓ ብመንፈስ ቅዱስ ኣብ ጸጋ ኣምላኽ ተወኪልና ጥራይና ክንነብር ንኽእል። ሽዑ እውን ከነገልግል ከለና እውን ብመንፈስ ቅዱስ ጥራይና ከነገልግል ንኽእል። ስለዚ ድማ እዩ ሃዋርያ ጳውሎስ ንሕናሲ ብመንፈስ ኣምላኽ፣ ብኣምላኽ ተደሪኽና፣ ብጥበብ ስጋ ሓንቲ ኣይገበርናን፣ ምኽንያቱ ጥበብ ስጋ ከንቱ ስለ ዝኾነ። ኣብ መጽሓፍ ቅዱስና ሰብ ቆሮንጦስ ከምኡ ዝብሎም ዘሎ፣ ሰብ ቆሮንጦስ ፍላስፋታት ስለ ዝነበሩ እንታይ ኢልዎም ኣሎ? ንስኻትኩም ተፈላሰፉ ኢልዎም። ንስኻትኩም ኣነ ክመጽእ ከለኹ ናባኻትኩም ሲ ከምቲ ካልኦት ዝገብርዎ ብጥበብ ስጋ ብምርታዕ ኣይኮንኩን ረቲዐኩም፣ ብኣእምሮ ኣይኮንኩም፣ ኣነ ብመንፈስ ቅዱስ እየ። መንግስቲ ኣምላኽ ሲ ኢልዎም ብሓይሊ እምበር ብዘረባ ብፍልስፍና ጥራይ ኣይኮነትን። መንግስቲ ኣምላኽ ሲ ብመንፈስ ቅዱስ እያ ኢልዎም። መንፈስ ቅዱስ ንመንግስቲ ኣምላኽ ዝገልጻ መንፈስ ቅዱስ ጥራይ እዩ። ናይ መንግስቲ ኣምላኽ ህይወት ዝህበና ብመንፈስ ቅዱስ ጥራይ እዩ። ንመንግስቲ ኣምላኽ እነገልግላ ብመንፈስ ቅዱስ ጥራይ እዩ። ፍረ ዝህልወና እውን ዝገርመኩም ፍረ ናህና ገድሊ ፍረ ኣየምጽእን እዩ። ገድልና ጽቡቕ እዩ። ነገር ግን ብመንፈስ ቅዱስ ዝተደረኸ ምስ ዝኸውን፣ ከምቲ ዓንተይ ዘንበብኩልኩም ብኣምላኽ ተደሪኽና፣ ብገርህነት ብኣምላኽ ተደሪኽካ እንተ ደኣ ኮይንካ ኣገልግሎትካ ለውጢ፣ ኣገልግሎትኪ ፍረ ክህብ ከሎ ክትርኢ ኢኻ። እቲ ድራኸ ግን ካበይ ክመጽእ ኣለዎ? ካብ መንፈስ ቅዱስ። ኣብ ቅድሚ ኣምላኽ ኢሉ ኣብ ምዕራፍ 4 ካልኣይ ቆሮንጦስ ቁጽሪ 4 ቁጽሪ 2 ንሕልና ኩሉ ሰብ ነታ ቃል እናገለጽናሉ ነፍስና ንዕቁብ እምበር ብተንኮል፣ ራእዩ ሕጂ ነፍስና ንዕቁብ ክብል ከሎ ርእስና ነማሕፅን። ካብ ርእስና ክገርመኩም ጸሎትና ኩሉ ግዜ መገድና ኩሉ ሻዕ ርእስና ንዕቁብ እምበር ብተንኮል ከይተመላለስና ንቃል ኣምላኽ እውን ሓሳቡ ከይገበርናዮ ነቲ ናይ ነውሪ ሕቡእ ነገር ሓዲግና ኣለና። ስለዚ ምሕረት ከም ዝወረደልና እዛ ኣገልግሎት እዚኣ ካብ እትህልወና ኣይንሕለልን ኢና ኢሉ። ሕጂ ንሕልና ኩሉ ሰብ ነታ ሓቂ ነፍስና ነዕቁብ ክብል ከሎ ንእግዚኣብሔር ነማሕፅን፣ ኣብኡ ንውከል። ወእግዚኣብሔር ደግፈኒ፣ ወእግዚኣብሔር ርድኣኒ ንብል። ሎሚ ጸሎትና ክንቅይር ኢና። ዳሕራይ ብፍላይ ገና ስለ ዘለኹ ክንከይድ ከለና ክገርመኩም ሎሚ ዘጥፋእናዮ ነገር ኣሎ። እግዚኣብሔር ኣብ ህይወትና ከይዓዪ በብእዋኑ ጸጋ ኣምላኽ ኣባና እናወሰኸ ከይድ ምእንቲ ዝዓጸናዮ ዝተለወጠ ነገር ክህሉ ይኽእል እዩ። ንዕኡ ክንፍትሾ ኢና ከም ፍቓድ ኣምላኽ። ነገር ግን መንግስቲ ኣምላኽ ብመንፈስ ኣምላኽ፣ ኣምላኽ ባዕሉ ብዝዓዮ ዕዮ ኣባና ጥራይ እያ ፍረ እትህብ። ስለዚ እዚ ብምስትውዓል ናይታ መንግስቲ ዕዮ ኩሉ ብኡ ጥራይ እዩ፣ ብመንፈስ ኣምላኽ ጥራይ እዩ። እግዚኣብሔር ባዕሉ እዩ ዝዓዮ። መጽሓፍ ቅዱስና ስለዚ ጳውሎስ ክዛረብ ከሎ ከምዚ ኢሉ፣ ንሕና መተዓይይቲ ኣምላኽ ኢና ኢሉ። ኣምላኽ ባዕሉ ይዓይ ኣሎ፣ ንሕና መተዓይይቲ ኢና። ስለዚ እግዚኣብሔር እዩ እቲ ምንጪ እቲ ዕዮ ኣባና እውን ከይተረፈ ናይ ባህሪ ለውጢ ክንገብር። ኣብ ህይወትና ክቁረጽ ዝግብኦ ነገር ኣካይዳና እንተ ደኣ ሕማቕ ኣሎ ኮይኑ፣ ገድሊ ዘይኮነ ዘድልዮ ርእስና ንኣምላኽ ክንማረኽ ኣለና። ጎይታ፣ በዚ ነገር እዚ ወዲቐ ኣለኹ እሞ ኣባኻ እማረኽ ኣለኹ፣ ደግፈኒ። ወእግዚኣብሔር ኣባኻ እጽጋዕ ኣለኹ፣ ኣይከኣልክዎን፣ ወእግዚኣብሔር ርድኣኒ ኢልና ንምሕጸኖ እሞ፣ ከም ዝበልኩም ዓንተወይ ነማሕጽኖ እሞ፣ ነዕቁቦ እሞ እግዚኣብሔር ከኣ፣ ነማዕቁብ ርእስና እሞ እግዚኣብሔር ከኣ ጣልቃ ይኣቱ። ምሕላፍ ዝሰኣልናዮ ብምሉኡ ካብ ባዕልና ክንጋደል ጥበብ ናህና ተጠቂምና ዝተፈላለየ ነገር ነምጽእ እሞ ንሱ እውን ይኣብየና። ምኽንያቱ ጥበብ ሰብ ኣብታ መንግስቲ ኣምላኽ ኣይዓይን እዩ ማለት እዩ። ኣምላኽ ናይ ሰብ ክእለት ኣብታ መንግስቱ ክዓይ ናቱ ጥበብ ጥራይ እዩ ዝዓይ። ጳውሎስ ከምዚ ኢሉ ኣብ 2 ቆሮንቶስ ምዕራፍ 3 ቁጽሪ 5 ብዙሕ ግዜ በዚ ነገር ዛሪቡ ስለ ክእለትና ካብ ኣምላኽ ዳ እዩ እምበር ኢሉ፣ ክእለትና ካብ ኣምላኽ ዳ እዩ እምበር ኢሉ። ናይ ጳውሎስ እታ መሰረት ምንጪ ክእለቱ፣ ክእለቱ ኣይኮነን። ክእለት እቲ ኣባና ትርእይዎ ዘለኹም ክእለት ካብ ኣምላኽ እዩ እምበር ካብ ርእስና ገለ ከም ዘየምጻእና ሓንቲ እኳ ክንሓስብ ኣይከኣለናን እዩ። እዚ ኣባና ትርእይዎ ዘለኹም ጉያ፣ እዚ ኣባና ትርእይዎ ዘለኹም ፍልጠትን ምስትውዓልን ካባና ኣይኮነን፣ ካብ ኣምላኽ እዩ። ስለዚ ምጽጋዕ ኢና ተማሂርና፣ ኣብ እግዚኣብሔር ምውካል ኢና ተማሂርና፣ ንእግዚኣብሔር ርእስኻ ምምዕቋብ ኢና ተማሂርና። ብኡ ዝደረኸና ኢና ነገልግል ዘለና፣ በቲ ዝደረኸና ኢና ንኣቱ ንወጽእ። ኣሕዋተይ፣ ናይ ርእስና ክእለት ከይህልወና ምእንቲ ጳውሎስ ተረዲእዎ፣ ክእለትና ካብ ኣምላኽ እዩ፣ ናህና ነገር የብልናን ይብል ኣሎ ኣሕዋተይ። ስለዚ እምበኣር ክርስትያን ኣብቲ ድኻሙ ሓይሉ እናገለጸ እግዚኣብሔር፣ ኣብቲ ውድቀቱ እግዚኣብሔር እናተንስአ ሓይሉን ጸግኡን እናገለጸ ናብቲ ናቱ ፍረ ዘምጽእ ኣምላኽ እምበር ካብ ርእሱ ሓንቲ ክገብር ኣይክእልን እዩ። ባህርና ክቕይረና፣ ኣካይዳና ክቕይረና፣ ኣነባብራና ክቕይሮ፣ ሓዳርና ኮምፕሊትሊ ከመቅሮን ከጥዕሞን ሚስጥሩ ርእስና ኣብኡ ከነዕቁብ ከለና እዩ ማለት እዩ። እምበኣር እቲ ናይ እግዚኣብሔር ጎደሎ ብፍላይ ኣብ ህይወትና ብባህሪ ክመጽእ ከሎ፣ ብኣገልግሎት ክመጽእ ከሎ እግዚኣብሔር ጥራይ እዩ ክምልኦ ዝኽእል። እቲ ጎዲልና እንብሎ ነገር ኣምላኽ ጥራይ እዩ ክውስኾ ዝኽእል። ናይ እግዚኣብሔር ስንቂ የድልየና። ጸጸኒሕና ስንቂ ካብ እግዚኣብሔር ክንመልእ ኣለና ማለት እዩ። መንፈስ ኣምላኽ ኣብ እግዚኣብሔር ክንጽጋዕ ክንውከል ኣለና ማለት እዩ። ስለዚ ኣብታ መንግስቲ ኣምላኽ ናይ እግዚኣብሔር ሓይልን ክእለትን የድልየና ኩሉ ሻዕ። ኩሉ ሳዕ ክእለቱን ሓይሉን፣ ኩሉ ሳዕ ክእለቱን ሓይሉን መንፈሱን የድልየና። ንበይንና ክንከይድ ክንፈሪ ኣይከኣልን እዩ። ንሕና ባዕልና ኣብ ሰባት ክንገብሮ እንኽእል ፍረ የለን። ልቢ ሰባት ክንልውጥ ኣይንኽእል ኢና። ልቢ ሰባት ክንረትዕ ኣይንኽእል ኢና። እግዚኣብሔር ጥራይ እዩ ዝረትዕ። መንፈስ ኣምላኽ ጥራይ እዩ ዝመልስ። መንፈስ ኣምላኽ ጥራይ እዩ ዘረድእ። ሓቀኛ ዝኾነ ምርዳእ፣ ሓቀኛ ዝኾነ ምምላስ፣ ሓቀኛ ዝኾነ ርትዒ ብኣምላኽ ጥራይ እዩ። ማንም ሰብ ንማንም ገርመኩም፣ ኣምላኽ ኣባና ኮይኑ ደኣ ንኻልኦት ረትዖም እምበር፣ ከምቲ ጳውሎስ ዝበሎ፣ ክእለትና ካብ ኣምላኽ ደኣ እዩ እምበር፣ ካብ ርእስና ገለ ከም ዘይብልና ሓንቲ እኳ ክንሓስብ። ምኽንያቱ ርእይዎ እዩ፣ ኩሉ መዓልቲ ኣብ ምውካልን ኣብ ምጽጋዕን ብመንፈስ ኣምላኽ እዩ ዝገብሮ ነይሩ። ስለዚ ድማ እዩ መንግስቲ ኣምላኽ ብመንፈስ ቅዱስ ሓይሊ እያ ኢልዋ መጽሓፍ ቅዱስ። ብሓይሊ መንፈስ ቅዱስ እያ ኢልዋ ጳውሎስ ኣብ ሮሜ። ስለዚ ድማ ብመንፈስ ቅዱስ እያ እምበር መንግስቲ ኣምላኽ ብርእስና ሓንቲ ክንገብር ኣይንኽእል ኢና። ስለዚ እምበኣር ኣሕዋተይ፣ ኣብ ሓድሽ ኪዳን ከምቲ ኣብ ብሉይ ኪዳን ከምኡ ኮምፕሊትሊ ተለዊጡ ከም ዘሎ፣ ኩሉ ነገር ከምቲ ናይ ብሉይ ኪዳን ከም ዘይኮነ፣ ክንሓዋውሶ ከም ዘይግብኣና ገለ ንእሽተይ ክዛረብ እየ። ኣብ ሓድሽ ኪዳን የሱስ ክርስቶስ ብስግኡ ብደሙ መገዲ ሓድሽ ከም ዝኸፈተልና፣ ሓድሽ ጎደና ከም ዘለና ክርድኣና ይግብኦ። ብፍላይ እኳ ብባህሪ ሎማዓንቲ፣ ብኣገልግሎት መንፈሳዊ ነገር ሎማዓንቲ ክዛረብ እየ። ቅድሚ ናይ ካልእ ነገር ምዝራበይ መንፈሳዊ ነገር ክንልወጥ ክንርድኣና ወንጌል እንተ ደኣ ኮይኑ መንፈስ ኣምላኽ የድልየና። ሓደ ሰብ ክድሕን እንድሕር ደኣ ኮይኑ መብዛሕትኡ እዋን ኣብ ዘመንና ንገብሮ ኣለና ዶ ኣይንገብሮን ካልእ ሕቶ እዩ። ዝገርመኩም ሰብ ክድሕን እንድሕር ኮይኑ ካልኣይ ግዜ ዳግም ክውለድ እንተ ደኣ ኮይኑ ሓጢኣተኛ ምዃኑ ተኣሚኑ ንየሱስ ክርስቶስ እንደገና ናብ ህይወቱ ክቕበሎ ኣለዎ። ሽዑ ጥራይ እዩ ዳግም ዝውለድ። ከምኡ ድማ ዳግም ምስ ተወለደ በቲ ሓድሽ ጎደና፣ በቲ ናይ እግዚኣብሔር ሓድሽ ጎደናን ሓድሽ ተስፋን ክመላለስ ኣለዎ። ኣብ ዕብራውያን ምዕራፍ 10 እስከ ቁጽሪ 20 ከንበልኩም። ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ናብ መቕደስ ንምእታው ትብዓት ካብ ዝህልወና ኢሉ። እታ ተድልየኒ እንታይ ምስለኩም? ብስግኡ ዝቐደሰልና፣ ዝኸፈተልና ሓድሽን ህያውን መገዲ ኣሎ። ሎማዓንቲ እዚኣ ንእሽተይ ክዛረብ እየ በዛ ዘላትኒ ግዜ። ሓድሽን ህያውን መገዲ ኣለና። ፍልልይ ዝብለና ዘሎ ንሰብ ዕብራውያን እዚ ጸሓፋይ እንታይ ይብሎም ኣሎ? እምበኣር ሰብ ዕብራውያን እንደገና ናብ ናይ ኣይሁድ እምነት ክምለሱ ስለ ዝደለዩ፣ ናብ ሕጊ ክምለሱ ስለ ዝደለዩ እንታይ ይብሎም ኣሎ? ኣቱም ኣሕዋተይ ናብ ሕጊ ኣይትመለሱ፣ ብስግኡ ገይሩ ሓድሽን ህያውን መገዲ ብደሙ ከፊትልና ኣሎ። ሎማዓንቲ ኣሕዋተይ ከይተረዳእና ንሕና እውን ናብ ሕጊ ንምለስ፣ ናብ ክእለትና ንምለስ፣ ናብ ጉልበትና ንምለስ፣ ናብ ጥበብና ንምለስ ኢና እሞ ብስግኡ ዝቐደሰልና ዝኸፈተልና ሓድሽ እዩ፣ ህያው መገዲ ድማ እዩ። ህያው እንታይ ማለት እዩ? ሕጂ እውን ስቲል ላይቭ፣ ኣላይቭ ኣብ ማእኸልና ህያው ዝኾነ መገዲ ስለ ዘለና፣ ትብዓት ስለ ዘለና፣ ኣካይዳና፣ ኣነባብራና፣ ምጽጋዕና እንታይ ክኸውን ከም ዝግብኦ ክርዳኣና ኣለዎ። እምበኣር ሓድሽን ህያውን መገዲ፣ ህያው መገዲ ብደሙ ብስግኡ ዝኸፈተልና ኣለና። ስለዚ እምበኣር ናብ ሕጊ ምምላስ ኣየድልየናን እዩ፣ ናብ ናይ ርእስና ምጽጋዕ ኣየድልየናን እዩ። ተተልየና ንዓና ክርእየኩም እየ ሎማዓንቲ ሕጂ። መጽሓፍ ቅዱስና ኣብኡ እውን ጠቒስዎ ኣሎ። ኣነ ግን ገለ ክፋሉ ክንብቦ እየ። ሰብ ዕብራውያን ናብ ሕጊ እምነት፣ ናብ ናይ ቀደሞም ክምለሱ ደልዮም፣ ሎሚ ኸኣ ኣነን ንስኻትኩምን ናብ ጉልበትና፣ ናብ ፍልጠትና፣ ናብ ትውክልትና ተወኪልና ባህርና ክንልውጥ፣ ኣብ ወንጌል እውን ፍረ ክንፈሪ እንፍትኖ ዘመን ብዙሕ ስለ ዝኾነ፣ እስከ ንእሽተይ ከንብበልኩም እየ ካብዚ ክፍሊ እዚ። ንዕኡ ዝመስል ኣብ ኤርምያስ 31 ኣሎ። ከንብቦ እስኪ። እንሆ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ክመጻ እየን ይብል እግዚኣብሔር። ከምቲ ካብ ሃገር ምስሪ ብኢዶም ሒዘ ከውፅኦም ከለኹ ምስ ኣቦታቶም ዝኣተኽዎ ኪዳን ኣይኮነን። ሕዙን ሕጂ እንታይ ማለት ምዃኑ። ሓደ ኪዳን ነይሩ እዩ። እዚ ኪዳን እዚ ንሕና ብሉይ ኪዳን ንብሎ፣ ምኽንያቱ መጽሓፍ ቅዱስና ሓድሽ ኪዳን ብምባሉ ነቲ ናይ ቀደም እንታይ ገይርዎ ብለና? ኣቤት ኣለኹም ዶ? እንታይ ገይርዎ? ኣቤት ኣእረጎ። ነቲ ሓድሽ እግዚኣብሔር ሓድሽ ኪዳን እንተ ደኣ ኢሉ ሲ እቲ ናይ ቀደም ኪዳን እንታይ ኮይኑ ኣሎ ማለት እዩ? ኣሪጉ ኣሎ። ኣብቲ እንግሊዝኛ ኦብሶሊት ገይርዎ፣ ኒሊፋይ ገይርዎ፣ ቀዲድዎ ማለት እዩ። ኦብሶሊት ገይርዎ ከም ዘለዎ እግዚኣብሔር ነቲ ናይ ቀደም እንታይ ገይርዎ? ብሉይ ኢልዎ። እግዚኣብሔር ግን ሓድሽ ኪዳን ኣትዩሎም። ሕጂ ኣብ መንጎ ሓድሽ ኪዳንን ብሉይ ኪዳንን ዘሎ ፍልልይ ንእሽተይ ከብርሃልኩም እሞ ሽዑ ክንከይድ። ሕጂ እግዚኣብሔር እንታይ ይብሎም ኣሎ? ከምቲ ካብ ምድሪ ግብፂ ከውፃኩም ከለኹ ከምኡ ይኮነን እቲ ሕጊ እዚ ሓድሽ ኢልዎ። እዚ ሕጊ እዚ ሓድሽን ህያውን መገዲ እዩ። እዚ ኪዳን እዚ ሓድሽን ህያውን ብደሙ ብደም የሱስ ክርስቶስ ዝተኸፍተልኩም ሓድሽ ደገ ኣሎ ብሎም ኣሎ። እምበኣር ነዚ ክፍሊ እዚ እቲ ናይ ሙሴ ሕጊ እንታይ እዩ ኮይኑ መስለኩም? ኣብ ሙሴ ሕጊ ግበር እዩ ዝብል ነይሩ። ግበር ከም ዝወስኽ፣ ከም ዝወስኽ ይብለካ እሞ እቲ ሕጊ ይኹንነካ። ብሓይልኻ ክትገብሮ ስለ ዘይትኽእል ኩሎም ሓጢኦም ክብሪ ኣምላኽ እውን ስኢኖም። ምኽንያቱ እቲ ሕጊ ይነግረካ እዩ። እቲ ሕጊ እንታይ ኮነ ይበለ መጽሓፍ ቅዱስ? ሕጊ እንታይ ኮነ ይብለና? ፈራዲና ኮነ። እቲ ሕጊ እንታይ ኮይኑ? ፈራዲና እዩ ኮይኑ። ሕጊ ምስ መጸ ንሰብ እንታይ ገይርዎ? ፈራዲ እዩ ኮይኑ። ሕጂ እግዚኣብሔር ሕጊ ዘምጽኦ ሓደ ካብቲ ዘምጻሉ ምኽንያት እንታይ እዩ? ሕጊ እግዚኣብሔር ኣምጺእዎ ነቲ ሕጊ ማንም ሰብ ክወጾ ስለ ዘይክእል የእዳዉ ኣልዒሉ ናብ ጸጋ ምእንቲ ክመጽእ እዩ። ኣሕዋተይ ዝገርመኩም ሕጊ ዝመጸ ምእንቲ ናብ ጸጋ ከምጻልና ከም ዘይንኽእሎ ተኣሚንና ናብ እግዚኣብሔር ገጽና ምእንቲ ክንምለስ እዩ። ሕጂ ክቕጽለልኩም እሞ ስለዚ ድማ እንታይ ኢሉ እግዚኣብሔር? ኣነ ጎይታኦም ክነሰይቲ ንሳቶም ነቲ ኪዳነይ ኣፍረስዎ ይብል። ሕጂ ኣብቲ ቀደም ኪዳን ዝነበረ ደቂ እስራኤል ነቲ ኪዳን ኣፍሪሶሞ፣ ምኽንያቱ ክኽእልዎ ኣይከኣሉን፣ እቲ ኪዳን ከቢድዎም። ዳሕራይ ግና ድሕሪ ዘን መዓልታት እዚአን ምስ ቤት እስራኤል ዝኣተዎ ኪዳን እዚ እዩ፣ ሕገይ ኣብ ውሽጦም ከንብር ኣብ ልቦም ከኣ ክጽሕፎ እየ ኢሉ። ኣነ ኣምላኾም ክኸውን እየ፣ ንሳቶም ድማ ህዝበይ ክኾኑ እዮም ይብል እግዚኣብሔር። ዝገርመኩም ኣብ ብሉይ ኪዳንን ኣብ ሓድሽ ኪዳንን ዘሎ ፍልልይ ክልተ እዩ። ኣብ ብሉይ ኪዳን እቲ ሕጊ ብደገ ኮይኑ እዩ ዝፈርደካ። ኣብ ሓድሽ ኪዳን ግን እቲ ሕጊ ኣብ ልብኻ እዩ ተጻሒፉ። ስለዚ ካብ ውሽጢ ንደገ ይወጽእ ማለት እዩ። መንፈስ ኣምላኽ ኣብ ውሽጥኻ ይጽሕፎ እሞ ከመይ ኢልካ ክትነብር ከም ዝግብኣካ ይምህረካ። ኣብ ሓድሽ ኪዳን ኣብ ልብኻ ምስ ጸሓፎ፣ ከመይ ኢልካ ክትነብር ከም ዝግባእካ መንፈስ ቅዱስ ባዕሉ ይምህረካ። ካብ ውሽጥኻ ነቲ ናብራ የውጽኦ ማለት እዩ። ብደገ ግን ናይ ብሉይ ኪዳን ግን ብደገ ኮይኑ ይኹንነካ እሞ ይፈርደካ ማለት እዩ። የውጻእካ። ኣብ ሓድሽ ኪዳን ግን ከምኡ ኣይክኸውንኒ፣ ኣብ ውሽጦም እየ ክጽሕፎ፣ ካብኡ ድማ ንሳቶም ምንባር ክኽእሉ እዮም። እዚ እምበኣር ህያው ተባሂሉ ዘሎ፣ እቲ ኣብ ውሽጥና ተጻሒፉ ዘሎ ሓድሽ ኪዳን፣ ንሱ ሓድሽን ህያውን መገዲ፣ ብደም የሱስ ዝተኸፍተ ሓድሽ መገዲ፣ ናብኡ ምስ ንኣቱ ጥራይና ኣብቲ ሓድሽ ኪዳን፣ ናይ ሓድሽ ኪዳን ናብራ ክንነብር ዘኽእለና ፍረ ዘለዎ ናብራ። ፍረ ዘለዎ ናብራ፣ ናይ ኣካይዳ፣ ናይ ናብራ ለውጢ፣ ናይ ህይወት ለውጢ፣ ናይ ኣገልግሎት ለውጢ፣ ናይ ጉያ ፍረ ክህልወና እንተ ደኣ ኮይኑ፣ ናይ ሓድሽ ኪዳን ናብራ ክንነብር ግብኣና። እቲ ናይ ሓድሽ ኪዳን ናብራ ኸኣ ኣብ ውሽጥና ክጸሓፍ ኣለዎ። ኣብ ውሽጥና ዝጽሕፎ ድማ ካብቲ ኪዳን ተላዕለ መንፈስ ኣምላኽ ኣብ ውሽጥና ሕጉ ጽሒፍዎ ኣሎ። ከመይ ኢልና ክንነብር ከም ዝግብኣና ይምህረና ኣሎ። ንክርስትያን ከምዚ ጌርካ ንበር ከይተባህለ ከሎ እዩ ዝልወጥ። መብዛሕትኡ ሰብ ንጎይታ ምስ ተቐበለ ርእሱ ተለዊጣ ይረኽባ። ኣብ መጽሓፍ ቅዱስና ሓደ ሓሚሙ ዝነበረ፣ ኣብ መቓብር ዝነበረ፣ ጎይታ ምስ ኣናገፎ ምስ ተለወጠ ክዳኑ ተኸዲኑ ምስ ረኣይዎ ድማ ብለና ገረሞ። ንሱ ድማ ክስዕበካ ኢልዎ። ዳሕራይ ከዓ ኣብ 10 ከተማታት ከይዱ ድማ ሰበኸ ብለና። ኣሕዋተይ፣ ወንጌል ምስ ለወጠካ ካልእ ሰብ ኢኻ ትኸውን። ክርስትና ዝጠልቦ እንታይ ምዃኑ ክርእየኩም እየ። ክርስትና ምምሕያሽ ኣይኮነን ዝጠልብ። ሕጊ ክመጽእ ከሎ ናብ ህይወትና ወይ ክርስትያን ክትከውን ከለኻ ተመሓየሽ። ቁሩብ ከምዚ ኣብ ሕማም ምሽ ኣለኩም፣ ሰብ ይሓምም እሞ ቁሩብ ሕሽኒ ይብል። ክሕሸኒ ጀሚሩ፣ ገዲፋትንላ ይብል ምሽ። ኣብ ክርስትና ክርስትያን ምስ ኮንካ ቁሩብ ደሓን እኸውን ኣለኹ፣ ደሓን እየ እንዳበልካ ኮንካ ትከይድ፣ እግዚኣብሔር ጸዊዕካ። ክርስትና ምልዋጥ እዩ። ዝገርመኩም ክርስትና ኮምፕሊትሊ ካልእ ሰብ ምልዋጥ እዩ። እዚ ኸኣ ብመንፈስ ቅዱስ እዩ ዝከኣል። ንመንፈስ ቅዱስ ግን ርእስኻ ክትማርኽ ኣለካ፣ ክትህቦ ኣለካ። መንፈስ ቅዱስ ኣባኻ መጺኡ ድማ ሕጉ ኣብ ውሽጥኻ ይጽሕፎ እሞ ይልውጠካ። እምበኣር ኣብ ሓድሽ ኪዳን እቲ ሕጊ ነዚ ይመስል፣ እቲ ስርዓት ነዚ ይመስል። እቲ ሕጊ ኣብ ውሽጥና እዩ ተጻሒፉ ዘሎ። ከመይ ኢልና ክንነብር ከም ዝግብኣና ባዕሉ ይመርሓና። ቃል ኣምላኽ ነንብብ ኢና ኦፍ ኮርስ፣ ነገር ግን መንፈስ ኣምላኽ ከኣ ኣብ ውሽጥና ይጽሕፎ እሞ ይልውጠና። ኣብ ብሉይ ኪዳን እንታይ ኢሉ እግዚኣብሔር ሓቲቱ? ኣነ ቅዱስ እየ እሞ ቅዱሳን ኩኑለይ ኢሉ። ቅዱሳን ክትኮኑ ፈትኑ ይኮነን ኢሉ፣ ቅዱሳን ኩኑለይ ኢሉ። እዚ ኸኣ ዝከኣል ኣይኮነን። ስለዚ ድማ እዮም ኩሎም ሓጢኦም፣ ክብሪ ኣምላኽ እውን ስኢኖም፣ ነቲ ሕጊ ኣምላኽ እውን ኣፍሪሶሞ። ነገር ግን ኣብ ሓድሽ ኪዳን ግን ከምኡ ክንከውን ምእንቲ ቅዱሳን ኩኑለይ ዝብል፣ ቅዱሳን ክንከውን እንተ ደኣ ኮይኑ ሕጉ ኣብ ውሽጥና ይጽሕፍ እሞ ይልውጠና። ኣባና ቅድስና ኮይኑ ይግለጽ እሞ ይቅድሰና። መጽሓፍ ቅዱስና ኣብ ሮሜ ምዕራፍ 7 ቁጽሪ 6 ከምዚ ኢሉ፣ ሕጂ ግና ብኣረጊት ንብረት ፊደል ዘይኮነ፣ እዚ ንብረት ፊደል ዝብል ዘሎ ዝበልኩም ብደገ ኮይኑ ዝኹንነና ነበረ። ንዕኡ ኣብ መስቀል እንታይ ገይርዎ ብለና? ሰቒልዎ። ምስኡ ኣብ መስቀል ነቲ ብኩሉ ዘመንና ዝኹንነና ነበረ ንብረት ፊደል ንዑ እንታይ ገይርዎ እዩ? ኣብ መስቀል ሸንኪርዎ። ሕጂ ንሱ ተሸንኪሩ እዩ፣ ብሓዳስ ንብረት መንፈስ ክንግዛእ። ራእዩ ኣሕዋት፣ ሕጂ በቲ ሕጊ ዘይኮነ፣ ግበር ኣይትግበር፣ ኩን ኣይትኹን ዘይኮነሲ፣ ብሓድሽ ንብረት መንፈስ ክንግዛእ፣ ካብቲ ሒዙና ዝነበረ ሕጊ ሞይትና ካብኡ ተፈታሕና። ኣብ መንጎ ሓድሽን ኪዳንን ብሉይ ኪዳንን ዘሎ ፍልልይ ራእይዎ። ሕጂ ቀደም ብደገ ኮይኑ ዝኹንነና ነበረ፣ ካብኡ ተፋቲሕና። ሕጂ ግና ኣብ ውሽጥና ንብረት መንፈስ ክንግዛእ ወይ ከዓ ሓዳስ ንብረት መንፈስ ክንግዛእ፣ ብመንፈስ ቅዱስ እንደገና ዳግም ተወሊድና ሓድሽ ህይወት ክንነብር ሕጉ ኣብ ውሽጥና ጽሒፉ ይልውጠና። ክርስትና ብመንፈስ ኣምላኽ ጥራይ ኢና ክንነብሮ ንኽእል። መንፈስ ኣምላኽ ጥራይ ኣብ ውሽጥና ኮይኑ ይልውጠና። መንፈስ ኣምላኽ ካልእ ሰብ ይገብረና። ኣዘራርባና ይልውጦ፣ ኣከያይዳና ይልውጦ፣ ቋንቋና ይልውጦ፣ ቮካቡላሪና ከይተረፈ ይቕይሮ መንፈስ ቅዱስ። ጥዑም ቃላት፣ ባህ ዘብል ቃላት፣ ንሰብ ዝሰምዖ ንበረኸት ዝኸውን፣ ትሕት የብለና፣ መፍቀርቲ ዝገብረና መንፈስ ኣምላኽ ኣባና መጺኡ ጥራይ እዩ። ብርእስና ሓንቲ ክንመጽእ ከለና ኢሉ ጳውሎስ፣ ካብ ርእስና ክንምክሓሉ። ምኽንያቱ ብመንፈስ ቅዱስ ምስ ደሓንና ዕለት ዕለት ከ ብመንፈስ ቅዱስ ንነብር። ዕለት ዕለት ሽዑ ካብ ርእስና ሓንቲ ከምዚ የምጽኣና ስለ ንፈልጥ ክንምክሓሉ እንኽእል ሓንቲ የብልና ንብል። ካብ ርእስና ከም የምጽኣና ይርድኣና። እምበኣር ኣሕዋተይ፣ ኣብ መንጎ ሓድሽ ኪዳንን ብሉይ ኪዳንን ዘሎ ፍልልይ፣ እቲ ኣረጊት ንብረት ፊደል እዩ፣ እዚ ኸኣ ሓድሽ ንብረት መንፈስ እዩ። መንፈስ ቅዱስ ኣባና ዝዓየ እዩ። ስለዚ እምበኣር ክርስትና መንፈስ ኣምላኽ፣ ብመንፈስ ኣምላኽ ኮይንካ እትነብሮ ናብራ እዩ። ክርስትያን ክትከውን ዳግም ክትውለድ ካብ መንፈስ ቅዱስ ክትውለድ ኣለካ። ኒቆዲሞስ ትዝክርዎ ኢኹም። ኒቆዲሞስ ዝበሃል ሰብኣይ መምህር እስራኤል እዩ ነይሩ። ንየሱስ መጺኡ ኸኣ ቲፎዞ ኮይኑ፣ "እዚ ስኻ ትገብሮ ዘለኻሲ ካብ ኣምላኽ ከም ተለኣካ ንፈልጥ ኣለና" ኢልዎ። የሱስ ግና ይብለና፣ ሰብ ካብ ላዕሊ እንተይተወልደ ንመንግስቲ ኣምላኽ፣ ድላይካ ኩን፣ መምህር እስራኤል ኩን፣ መምህር ኩን ብዘየገድስ፣ ካብ መንፈስ ቅዱስ ክትውለድ ኣለካ ኢልዎ። ካብ መንፈስ ዝውለድ መንፈስ ኢልዎ፣ ካብ ስጋ ዝውለድ ከኣ ስጋ ኢልዎ። ኣሕዋተይ፣ እንታይ ማለት ይመስለኩም? ካብ መንፈስ ቅዱስ ተዘይተወሊዱ ሰብ ክርስትያን ክኸውን ኣይክእልን። ኣቦኡ ኣቦሓጉኡ፣ ምናልባት ሃዋርያ ጴጥሮስ እውን ኣቦሓጉኡ ክኸውን ይኽእል እዩ። ክርስትያን ክኸውን ኣይክእልን። ምናልባት ዝተፈላለየ ነገር ክህልዎ ይኽእል እዩ። ኪንኡ ሓሊፈ እውን ምናልባት ካብቶም ዘርኢ ኣይሁድ፣ ካብቶም ቀረባ ደቂ ዳዊት እውን ክኸውን ይኽእል እዩ። ካብ መንፈስ ኣምላኽ ዘይተወሊዱ ክርስትያን ክኸውን ኣይክእልን። ስለዚ እንታይ ኢልዎ? ካብ ላዕሊ ዘይተወልደ ንመንግስቲ ኣምላኽ ክርእያ ዝኽእል የለን። ካብ መንፈስ ቅዱስ ዘይተወሊዱ ኢልዎ ሽዑ ኣብሪህሉ። ካብ ስጋ ዝውለድ ስጋ ኢልዎ። ካብ መንፈስ ዝውለድ ከኣ መንፈስ ኢሉ። እቲ ካብ መንፈስ ዝውለድ እዩ እምበኣር ብሓዳስ ንብረት መንፈስ ክንግዛእ። ትሪእዎ ኣለኹም? እዚ መንፈስ እዚ እዩ እምበኣር ህያው ዝኾነ ደገ ተኸፊትልና። እዚ ኢና እምበኣር ክንነብሮ፣ ክርስትና እምበኣር በዚ እዩ ዝንበር ኣሕዋተይ። ስለዚ መጽሓፍ ቅዱስ ፊደል እንታይ ይገብር ኢልዎ? ፊደል ይቐትል። መንፈስ ግን እንታይ ይገብር? ህያው ይገብር። ስለዚ ድማ መንፈስ፣ ፊደል ዝብሎ ዘሎ እምበኣር እቲ ናይ ብሉይ ኪዳን ሕጊ ብምሉእ እሱ እንታይ ይገብረካ? ይቐትለካ፣ ይኹንነካ። እሱ ሕጂ ግና እታ ሓዳስ ንብረት መንፈስ ግና ንሳ ግን ተሳግረካ። እንደገና ዳግም ትውለድ፣ እንደገና ህያው ዝኾነ ንኣምላኽ ዝበቅዕ ናብራ ክትነብር መንፈስ ኣምላኽ የቑመካ። ፍረ ዘለዎ ህይወት ትነብር። ብጻዕርኻ ዘይኮነስ ፍረ ዘለዎ። እቲ ፍረ እቲ ንሰባት ኣይበልኩን። ንሰባት ዝምችኦም ፍረ ኣይበልኩን። ምናልባት ንጎረባብቲ እውን ከይከውን ይኽእል ናይ ኣዝማድ። እቲ ፍረ እቲ ግን ንኣምላኽ ንምኡዝ ሽቶ ዝኸውን ፍረ ማለት እዩ። እስኻሲ፣ ንስኺሲ ንኣምላኽ ዝኸውን ፍረ ክትነብር ይከኣለካ ማለት እዩ። እምበኣር ናይ ሓድሽ ኪዳን ተስፋ ኣይኮነን፣ ናይ ሓድሽ ኪዳን ፍጻሜ እዩ። ክእለት እዩ። ኣምላኽ ክእለቱ ስንቂ እዩ ዝበካ። ናይ እግዚኣብሔር ስንቂ የድልየካ። ኣምላኽ ብማዕዶ ኮይኑ ኣይኮነን እዚ ግበር ዝብለካ። ስንቂ ይበካ እሞ በቲ ስንቂ ኢኻ ትኸይድ። ብናቱ ፕሮቪዥን ወይ ከዓ ብናቱ ሓልዮ፣ ብናቱ ሓይሊ የሳግረካ ማለት እዩ። ክርስትና ብሓይሊ ኣምላኽ፣ ብመንፈስ ኣምላኽ። ስለዚ ድማ እዩ ኣብ ብሉይ ኪዳን እንታይ ኢሉ ኣሎ? ብሓይልን ክእለትን ኣይኮነን፣ ብመንፈሰይ እምበር ኢሉ። ትሪኡ ኣለኹም? ሓይልን ክእለትን ኣይኮነን፣ ብመንፈሰይ እምበር። እግዚኣብሔር፣ ኣብ ቤት እግዚኣብሔር ኮይንና ክንሃንጽ፣ ክንሰርሕ፣ ክርስትያናት ኮይንና ክንነብር፣ መንፈስ ኣምላኽ፣ እቲ ዳግም ዝወለደና መንፈስ ቅዱስ ሎሚ እውን የድልየና ማለት እዩ። ኩሉ ግዜ ዳግም ዝተወለድናሉ መንፈስ ቅዱስ ሎሚ እውን የድልየና፣ ኣብ ናብራና የድልየና፣ ኣብ ባህርና የድልየና፣ ኣብ ኣገልግሎት የድልየና፣ ኣብ ኩሉ ናብራና መንፈስ ኣምላኽ የድልየና። ስለዚ ድማ እዩ መጽሓፍ ቅዱስ ነዚኣ ዝመስል ክዛረብ ከሎ ቃል ኣምላኽ ስግር ክብላ እየ ጠቒሰያ ኣለኹ። ገለ እዋን ኣብ ሉቃስ 18 ሓደ ሃብታም ሰብኣይ ንየሱስ መጺኡ ከምዚ ኢልዎ፣ "ዎ ሄር፣ ናይ ዘለኣለም ህይወት ክረክብ ምእንትስ እንታይ ይግበር?" ኢልዎ። የሱስ ድማ ከምዚ ኢልዎ፣ "ሄር ኣይትበለኒ፣ ብጀካ ኣምላኽ ሄር የለን" ኢልዎ። 10 ትእዛዝ ምስ ነገሮ እንታይ ገይርዎ ጎይታ? ኮኒንዎ። ደሓር እንታይ ኢልዎ? ኩሉ ይገብሮ እየ ምስ በሎ እምበኣር ሓንቲ ተሪፋትካ ኣላ። ኩሉ ንብረትካ ሽጥ እሞ ንድኻታት ሃብ ሰዓበኒ ምስ በሎ ብዙሕ ንብረት ነበሮ እሞ እናጓሃየ ከደ ይብለና። ብድሕሪኡ ንሱ ምስ ከደ ጎይታ ከምዚ ኢልዎም ደቂ መዛሙርቱ፣ ብዙሕ ሃብቲ ንዘለዎምሲ ሃብታም ንመንግስቲ ኣምላኽ ካብ ዝኣቱስ ግመል ብዓይኒ መርፍእ ክትሓልፍ ይቐልል በለ። እቶም ዝሰምዑ ኸዓ መን ደኣ ኮን ክድሕን እዩ ይኽእል በሉ። ንሱ ኸዓ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ በሎ። ዝገርመኩም የሱስ ክርስቶስ ሃብታም ዘብኡ ኩሉ ክድሕን ኣይክእልን ይኮነን ኢሉ። ሃብቲ ንዘለዎም ሰባት ጭንቂ ኢሉ። ነገር ግን እቶም ሃብታማት እውን እንተ ደኣ ኣብ ኣምላኽ ተወኪሎም እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። ትሪኦ ኣለኹም ዶ? ሕጂ እዚ ሰብኣይ እዚ ባዕሉ ንብረቱ በቲኑ ሸይጡ ንየሱስ ክርስቶስ ክስዕቦ ኣይክእልን እዩ። ብድሕሪ ትሕት ኢልኩም ተሪኢኹሞ ጴጥሮስ እውን ሓይትዎ ኣሎ። ንሕና ንኹሉ ሓዲግና ሸይጥናልካ፣ ሸይጥና ንኹሉ ደርቢና ስዒብናካ። ሕጂ ኸ እንታይ ዓስብና ኢልዎ። ኣብ ምድሪ 100 ካዕበት ኣብ ሰማይ ድማ ናይ ዘለኣለም ህይወት ክብሎ ከሎ በዓል ጴጥሮስ ንኹሉ ነገሮም ገዲፎም ክስዕብዎ ከለዉ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። ማለት ጴጥሮስ ዘይክእሎ ነገር ኣምላኽ ግን ኣብ ጴጥሮስ ኮይኑ ክገብሮ ይኽእል እዩ። ዝገርመኩም ብዙሕ ግዜ ሰባት ዋላ ኣመንቲ ኮይኖም ኣብ ቤት እግዚኣብሔር ኮይኖም ስትራግል ዝገብርዎ፣ ስትራግል እንገብሮ ነገር ብዙሕ ነገር ኣሎ ዘሸግረና። እንታይ እዩ? ክንህብ፣ ክንምጽውት፣ ክንሕግዝ፣ ዕሽርናን ሞባእናን ክንህብ። ጸላኢ ይዋጋኣና ኣይኮነን ድዩ? እንታይ ንኸውን? ንስስዕ እሞ ከመይ ገይረ ሎማዓንቲ ንዝመጽእ ዘሎ ወርሒ፣ ዝመጽእ ዘሎ ወርሒ እቲ ሚስጢሩ እንታይ ምዃኑ ትፈልጡ ዲኹም? ቀሊል ክኾነልና እንተ ደኣ ኢልና እግዚኣብሔር ኣባና ልግስነት ኮይኑ እንድሕር ደኣ ተገሊጹ ባህርና ይገብሮ። ኣብ ውሽጥናሲ የወሃህዶ እሞ ንኽንህብ ሓለፋ እኳ ክንህብ ኣይንሽገርን። እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። እቲ ንዓይ ዝኸብደኒ ነገር ኣምላኽ ኣባይ ኮይኑ ልግስነት ኮይኑ እንተ ደኣ ተገሊጹ ባዕለይ ብኣእምሮ ኮይነ ክገብሮ ዘይክእል መንፈስ ኣምላኽ ኣባይ ኮይኑ ግን ይገብሮ ኣሕዋተይ። ስለዚ ድማ እዩ ኣብ ምዕራፍ 19 ሉቃስ እዚ ሰብኣይ እዚ ክኣብዮ ከሎ ንሪኦ። ኣብ ምዕራፍ 19 ግን ዘኬዎስ ዝበሃል ሰብኣይ የዒንቱ ናብ የሱስ ክርስቶስ ገይሩ ንጎይታ ክጥምቶ ናብ ሳግላ ምስ ደየበ ጎይታ ኸ እንታይ ኢልዎ? ንዓ ዘኬዎስ ውረድ፣ ሎሚ መዓልቲ ምሳኻ ክውዕል ይግብኣኒ ኢልዎ። ነቶም ናብኡ ዝጥምቱ የንጸባርቑ። ልክዕ ኣብ ገዛ ኣትዩ ድማ ምንም ከይበለ ከሎ እዚ ሰብኣይ እዚ ክንሳሕ ከሎ ንብረተይ ፍርቂ ንብረተይ ኢሉ ሽዑ እሱ ንድኻታት እህብ ኢሉ ንዝዓመጽክዎም ኩሎም ድማ ብኣርባዕተ ዕጽፊ ገይረ ከምቲ ሕጊ ማለት እዩ እህብ ኣለኹ። መን ሓቲትዎ? ተትበልኩኹም እቲ ብየሱስ ክርስቶስ ዝኽፈት ዘሎ ሓድሽ ደገ እንታይ እዩ? ድሕሪ ደጊም ኢሉ እግዚኣብሔር ህዝበይ ሕጊ ይኮነ እንታይ ደኣ ኣብ ልቡ እንታይ ክጽሕፍ እየ ኢሉ ሕገይ ክጽሕፍ እየ። ሽዑ ድማ እንታይ ገብር እዩ ንሱ? ክእዘዘኒ እዩ። ምክንያቱ መንፈስ ኣምላኽ ኣብ ልብና ምስ ጸሓፎ ዘኬዎስ ሓንቲ ነገር ሰብ ከይተዛረቦ ከሎ እዩ ክልወጥ ከሎ ናብርኡ ኩሉ ኩሉ ሓዲጉ እኳ ክስዕቦ ከሎ መጽሓፍ ቅዱስና ይነግረና። እምበኣር መጽሓፍ ቅዱስና ክርስትና ብክርስቶስ እዩ ዝንበር። ኣምላኽ ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ኣምላኽ ገለ ከም ዝጨንቆ ኣባና ኮይኑ እግዚኣብሔር መንፈስ ኣምላኽ እዩ ክገዝእ ዘለዎ። ኣብ ኩሉ ናብራና እግዚኣብሔር እዩ ክገዝእ ዘለዎ። እምበኣር ኣብ ዘፍጥረት ምዕራፍ 32 እሞ ክወስደኩም ሓደ ኣብነት ነዚ ዝኸውን ክበኩም ቁጽሪ 28 ኣብኡ ያዕቆብ ዝበሃል ሰብኣይ ኣሎ። ቅልጥፍ ኢለ ክበኩም ካብኣ። እዚ ሰብኣይ እዚ መገዱ ክንደይ ዓመታት ዝኣክል ሰብ ጠቢሩ ሰብ ዐሽዩ፣ ቅድሚ ናብ ላባን ኣኩኡ ምህዳሙ ጠቢሩ ጠቢሩ ብኹርና ገዚኡ ዳሕራይ ከኣ ምረቓ ክልተ ግዜ ንሓዉ ምዕባዩ ኣታሊሉ ሽዑ ሃዲሙ ኸይዱ። ሃዲሙ ምስ ከደ ኣብቲ ስደቱ ምስ ከደ ግና ሰብ ነቲ ዝዘርኦ ንዕኡ ስለ ዝዓጽዶ ንሱ ደሓን ዝኾነ ተንኮለኛ ሰብ ነይሩ። ካልእ ግን ኣዝዩ ተንኮለኛ ላባን ዝበሃል ሰብኣይ ከኣ ገጢምዎ ማለት እዩ። ከምቲ ንሱ ዝገበሮ ንሱ ያዕቆብ ከሎ ኤሳው እየ ስለ ዝበለ ከምኡ ድማ ላባን ልያ ራሄል ኢሉ ልያ ሂብዎ። ትሪኦ ኣለኹም እቲ ክበቁል ከሎ ልክዕ እሱ ከዓ ራሄል ኢሉ ልያ ሂብዎ። ብድሕሪኡ ግን ክንደይ ኣንከራቲቱ ክምለስ ከሎ ያዕቆብ ሓደ ነገር ተሰሚዕዎ። ፍጹም ሓንቲ ክገብር ከም ዘይክእል ሄልፕለስ ምዃኑ ምስ ሰምዖ ናብ ዓዱ ክምለስ ከሎ የእዳዉ ተዓንተይ ክዝበልኩኹም ኣእዳዉ ናብ እግዚኣብሔር ገጹ ክዝርግሕ ንኹሎም ደቁን ሰበይቱን ንኹሎም ኣሳጊሩ ንሱ ብድሕሪት ተሪፉ። ኣንስቱን ደቁን ኣሳጊሩ ብድሕሪት ምስ ተረፈ ናብ እግዚኣብሔር ገጢሙ ክጽሊ ክምህለል ሓዲሩ። ድሓር ክምህለል ክምህለል ምስ ሓደረ መጽሓፍ ቅዱስና እንታይ ይብለና? ኣብ መጨረሻ ያዕቆብ ምስቲ ዝተገልጸ ምግላጽ ናይ እግዚኣብሔር ምስ ኣምላኽ ይብለና ኣሎ መጽሓፍ ቅዱስ። ምስኡ ተቓሊሱ ተቓሊሱ ድሓር ወጊሑ በል ሕደገኒ ምስ በሎ እንታይ ኢልዎ? እንታይ ከም ዝበሎ ከም በልኩም እየ። ንሱ ኸዓ ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ እሞ ደጊም ስምካ እስራኤል ደኣ እምበር ያዕቆብ ኣይበሃልን በሎ ይብለና። ሕጂ ኣብዚ ክፍሊ እዚ ንሪኦ ዘለና እንታይ እንተ ኢልኩም፣ ያዕቆብ ምስ ሰብ ተባኢሱ ስዒሩ፣ ምስ ኣምላኽ ተባኢሱ ኸዓ ስዒሩ። መብዛሕትኡ እዋን ተቓሊሱ ስዒሩ ክንብል ከለና ምናልባት ንኣምላኽ ኣውዲቕዎ ፊዚካሊ ድዩ ኣይኮነን፣ እስከ ከርእየኩም እየ። ስግር ስግር እናበልኩ ከርእየኩም እየ፣ ምእንቲ ክንሪኣ ክንፍትን ኢና። ብቅልጽም ስጋ ድዩ ያዕቆብ ንኣምላኽ ስዒርዎ? ኣብ ኢዮብ 23:6 እስከ ክወስደኩም እየ ሓደ ክፍሊ። ኣነ ኢዮብ 40 ቁጽሪ 9። ከም ናይ ኣምላኽ ዝኾነ ቅልጽም ዶ ኣሎካ? ኣይፋለይን ማለት እዩ። ከም ናይ ኣምላኽ ዝበለ ቅልጽም ክህልወካ ክእል ዶ? ያ ኣይፋልካን። ከምቲ ድምፁ ጌርካ ክተንጎድጉድ ዶ ይከኣለካ ኢሎም ንኢዮብ ይሓትዎ ኣለዉ። ኣይከኣልኒ ማለት ከም ናይ እግዚኣብሔር ዝበለ ቅልጽም ዘለዎ ሰብ የለን። ከምቲ ድምፂ እግዚኣብሔር ገይሩ ከንጎድጉድ ዝኽእል ማንም ሰብ የለን። ስለዚ ድንባር እዚ ሰብኣይ እዚ፣ እዚ ዝበሃል ዘሎ ነገር ያዕቆብ ንእግዚኣብሔር ኣሕሚቕዎ ክብል ከሎ ፊዚካሊ ንእግዚኣብሔር ኣይኮነን ኣሕሚቕዎ። እንታይ ማለት ምዃኑ ጽንሕ ኢለ ክሪኣ እንድየ። ነገር ግን ብፊዚካል፣ ብክእለት፣ ብጉልበት ኣይኮነን። ምናልባት ንሱ ባዕሉ ከምዚ ኢሉ ኣሎ፣ ኢዮብ 23:6 ከምዚ ኢሉ ኣሎ፣ በቲ ዓቢ ሓይሊ ዶ ክበኣሰኒ እዩ? ኣይፋል ኢሉ። ምኽንያቱ እግዚኣብሔር በቲ ዓቢ ሓይሉ ምስ ሰብ ክበኣስ ኣይኮነን፣ ሰብ ኣይኮነን እግዚኣብሔር። እግዚኣብሔር ኣዝዩ ዓቢ እዩ። ጽን ደኣ ምበለኒ እምበር ኢሉ። ትሪኦም ኣለኹም? እግዚኣብሔር ጸሎት ደኣ ንጽሊ፣ ጽን ደኣ ይብለና እምበር በቲ ዓቢ ሓይሉ ክበኣሰና ኣይኮነን። እምበኣር ካልእ እውን ኢዮብ 38:4 ከም በልኩም ብፍልጠትኩም ከም ዘይኮነ ኣነ ንምድሪ ክስርታ ከለኹስ ኣበይ ኔርካ ኢልዎ ንኢዮብ። ኣእምሮ እንተሊካስ ንገረኒ። ዝገርመኩም ምስ ኣምላኽ ክወዳደር ዝኽእል ጥቕኡ እኳ ኔው እኳ ክበጽሕ ዘይክእል ኣእምሮናን ኣእምሮ ኣምላኽን በበይኑ እዩ። ከምቲ ሰማይ ካብ ምድሪ ልዕል ዝብል ናይ እግዚኣብሔር ሓሳብ ካብ ሓሳብና ክንድኡ ይፍለይ። እምበኣር ኣብ መንጎ እግዚኣብሔርን ኣብ መንጎ ያዕቆብን ዝነበረ ደኣ እንታይ እዩ? እቲ ተቓሊሶም ዝበሃል ዘሎ እምበኣር መልሲ ኣብ መጽሓፍ ቅዱስና ኣሎ ዶ የለን? ከወስደኩም እየ ናብ ሓደ ክፍሊ። ሆሴዕ ምዕራፍ 12 ቁጽሪ 4 ከም ዝበልኩም እየ። ምስ ኣምላኽ ተቓለሰ እሞ ኣሰነፈ ኢሉ። ሓቂ ድዩ? በኸየ፣ ለመኖ ኸዓ ኣብ ቤትኤል ረኸቦ፣ ኣብኡ እውን ተዛረበና ኢሉ። ትሪእዎ ኣለኹም ዶ? ያዕቆብ ፍጹም እዩ ተሰይሩ ማለት እዩ። ኣብ ቅድሚ እግዚኣብሔር ሙሉእ ብሙሉእ ተሰይሩ። በኸየ፣ ለመኖ ኸዓ። ንእግዚኣብሔር ዝሰዓረሉ መገዲ ብሓይሊ ኣይኮነን። እግዚኣብሔር ብሓይሊ ማንም ኣይመስሎን እዩ። ብጉልበት ኣይኮነን፣ ብፍልጠት ኣይኮነን፣ ብኣእምሮ ኣይኮነን። ነገር ግን ኣብ ቅድሚ እግዚኣብሔር ፍጹም ተሰይሩ፣ ፍጹም ተሓምሺሹ በኸየ፣ ለመኖ እሞ ንእግዚኣብሔር ሰዓሮ፣ ኣሰነፎ ብለና። እግዚኣብሔር ኣብ ምንታይ ይሰዓር መስለኩም? ምንብርካኽ ማለት ንእግዚኣብሔር ክትሰዓር ከለኻ ማለት እዩ። ክትቃለሶ ከለኻ ማለት እዩ። እንንብርከኸሉ ዕላማ ንእግዚኣብሔር ንቃለሶ ኣለና ማለት እዩ። እግዚኣብሔር ብብርኪ ይሰዓር እዩ። እግዚኣብሔር ብልብዓት ይሰዓር እዩ። እግዚኣብሔር ብብኽያት ይሰዓር እዩ። ምናልባት ኣብ ዘመንና ዘሎ ነገር ረስዕዎ፣ መጽሓፍ ቅዱስና ግን በኸየ እሞ ለመኖ እብለና። ሕጂ እግዚኣብሔር እንታይ ኢልዎ? እምበኣር ኢልዎ ሽዑ ንኣምላኽን ንሰብን እግዚኣብሔር ተሰኒፉ፣ እግዚኣብሔር ተሳዒሩ፣ እግዚኣብሔር ንፍቓዱ ገዲፉ ንያዕቆብ እንታይ ኢልዎ? እምበኣር ድሕሪ ደጊም ንስኻ ያዕቆብ ኣይኮንካን፣ እስራኤል እምበር ማንም ኣይትንክፈካን፣ ኪድ ደኣ ኢልዎ። ያዕቆብ በዚ ትብዓት እዚ ምስ ተንስአ ንእግዚኣብሔር ዘሰነፈ ሰብ ንሰብ ክፈርህ ኣይክእልን እዩ። ንኤሳው ክፈርሆ ኣይክእልን እዩ። ምኽንያቱ ንእግዚኣብሔር ብሓይሉ ዘይኮነ ብብርኩ ስዒርዎ እዩ። ዝንብርከኽ ሰብ ዝገርመኩም እንታይ ዝበሃል ኣዘራርባ ኣሎ ምስለኩም? ንእግዚኣብሔር ዝንብርከኽ ሰብ ንማንም ሰብ ኣይንብርከኽን እዩ። ንእግዚኣብሔር ዝተንበርከኸ ሰብ ብኻልእ ሰብ ኣይሰዓርን እዩ። ኣብ ቅድሚ እግዚኣብሔር ስለ ዝተንበርከኸ ንእግዚኣብሔር ምንብርክኻና ክንብርከኽ ከለና ብርኪ ማለት እንታይ ማለት? ብእግዚኣብሔር ምስዓር ማለት እዩ። ብእግዚኣብሔር ምቅላስ ማለት እዩ። ኣብ ቅድሚ እግዚኣብሔር በኸየ እሞ ለመኖ፣ እግዚኣብሔር ተሳዒሩ። ኣምላኽ ብጸሎት ይሰዓር እዩ። እግዚኣብሔር ነቶም ዝጸለዩ፣ ነቶም ዝጽውዕዎ፣ ነቶም ለይትን መዓልትን ናብኡ ዘእውዩ ይሰምዖም እዩ። እቲ ድኻ ኣእወየ ይብለና ዳዊት፣ እግዚኣብሔር ድማ ሰምዖ። እግዚኣብሔር ድምፂ ህዝቡ ይሰምዕ፣ ድምፂ ጸሎት ህዝቡ ይሰምዕ። ንእግዚኣብሔር ኢሉ ለመንክዎ ንሱ ድማ መለሰለይ ኢሉ። እግዚኣብሔር ንዝልምንዎ ይምልስ እዩ። እግዚኣብሔር ንዝምህለሉ ድምፁ ይምልስ እዩ። እግዚኣብሔር ነቶም ኣብ ቅድሚኡ ዝንብርከኹ ይሰዓረሎም እዩ ኣሕዋተይ። እግዚኣብሔር ይሰዓር እዩ። ኣምላኽ ፍረ ክንፈሪ ኣብ ህይወትና ንሱ መፂኡ ሓይሊ ክኸውን ክንሰዓር፣ ንሕና ክንብርከኽ ከለና እግዚኣብሔር ይሰዓር። ተንበርኪኹ ዝወዓለ ሰብ፣ ተንበርኪኹ ንእግዚኣብሔር ዘሰነፈ ሰብኣይ፣ 400 ሰብን ኤሳውን ክፈርሆም ኣይክእልን እዩ። ንኤሳውን ነቶም 400 ሰብኣይን ያዕቆብ ብብርኪ እዩ ስዒርዎም። ክርስትያን ብብርኪ እዩ ዝስዕር። ብርኪ ክርስትያን ሓይሊ ይገብር። ንሃና ሓይሊ ኣብ ቅልጽምና ኣይኮነን፣ ከምቶም ኣብ ደገ ዘለዉ። ንሃና ሓይሊ ኣብ ብርክና እዩ። ንሃና ሓይሊ ኣብ ብኽያትናን ኣብ ልመናናን እዩ። በኸየ እሞ ለመኖ እዩ። ኣብ ቅድሚ እግዚኣብሔር ክንበኪ ከለና፣ ርኢኹም ዘለኹም ሓንሳብ ሓንሳብ ደቅና ክበኽዩ ከለዉ ሲ ሓሳብና የቐይሩና። ሰብ ወላ ክትቡር ሓሰብካ፣ ድሕሪ ሕጂ ነዚ ሰብ እዚ ከምዚ ኢሎም ክዛረቡ ጸንሑ እሞኒ፣ ድሓር ኣትዩ ምስ ለመነ፣ ምስ በኸየ፣ ኣደንጊጽዎም። 500 ዝበሎም 5000። ምኽንያቱ ዝገርመኩም፣ እግዚኣብሔር ግን ንስኻትኩም ኢሉ፣ መን እዩ ንጎረቤቱ ደቂሰ ኣለኹ እሞ እምቢ ዝብሎ? ኣየናይ ኣቦ ይኾን ውሉዱ ዓሳ እንተለመኖ ተመን ዝህቦ፣ እንጌራ እንተለመኖ እምኒ ዝህቦ? ንስኻትኩም እኳ ብባህርኹም ክፉኣት ክነስኹም ንደቅኹም ጽቡቕ ህያብ ምሃብ ካብ ፈለጥኩም፣ እቲ ናይ ሰማይ ኣቦኹም ደኣ ክንደይ ዘይርሕርሓልኩም እዩ ዝብል። እግዚኣብሔር ርሕሩሕ እዩ። እምበኣር ንእግዚኣብሔር እንስዕረሉ ጸግኡን ሓይሉን ምልኣቱን ብኣና ዝግለጸሉ መገዲ ክንሰዓር ከለና እዩ ማለት እዩ። ክንሰዓር ከለና፣ ክንብርከኽ ከለና እግዚኣብሔር ከም ተንበርኪኽና ክንስዕሮ ንኽእል። ንቃለሶ እሞ ንስዕሮ። ብድሕሪኡ ካብ ብርኪ ምስ ተንሳእና ዓወት ይህበና ኣሕዋተይ፣ ፍረ ይህበና። መገድና ይመርሓና እግዚኣብሔር። ኣብ ንኣትዎን እንወፅኦን ኩሉ ምሳና ይኸውን። እምበኣር ኣሕዋተይ፣ ናይ እግዚኣብሔር ስንቂ ወይ ከዓ ናይ እግዚኣብሔር ጸጋ፣ ናይ እግዚኣብሔር ምልኣት ኣብ ህይወትና ጥራይ እዩ ኣምላኻዊ ናብራ ከንብረና ዝኽእል። ንሕና ጻውዒት ድማ ኣምላኻዊ ናብራ ክንነብር ምእንቲ እዩ። ኣምላኻዊ ናብራ ክንነብር ኣምላኽ ባዕሉ የድልየና። እግዚኣብሔር ይባርኩም። ንጎይታ ዶ ክብሪ ንሃቦ። የሱስ ክርስቶስ ጎይታ እዩ። ካብ ዘለኹም ሓፍ ኢልኩም እስከ ክንጽሊ ኢና። ኣጆኹም፣ ኣጆኹም፣ ንእሽተይ ክንጽሊ ኢና። ሓደ 5 ደቂቕ ክንጽሊ ኢና። እስኪ ሓይሊ ኣምላኽ ኣብ ድኻምና እዩ ዝግለጽ። ኣንቱ ኣንቢበልኩም ነይረ ምሽ? ሓይለይ ኣብ ድኻም እዩ ዝፍጸም ኢሉ ዘለኹም። ሓይሉ ክንብርከኽ ከለና እዩ ዝፍጸም ማለት እዩ። ሓይሉ ኣብቲ ዝወደቕናሉ ግዜ ሽዑ እዩ ኣባና ፐርፌክት ዝኸውን። ሓይሉ ኣባና ሽዑ እዩ ትሪገር ዝኸውን። እስኪ ኣእዳውና ኣልዒልና እምበኣር፣ እስኪ ኣእዳውና ክነልዕል ከለና የማንኩም ጸጋም፣ ናይ ብሓቂ ከም ያዕቆብ ሎሚ እንድሕር ተጨኒቕኩም ኣለኹም ኮንኩም፣ ኣብ ቅድሜኹም እንተ ደኣ ኤሳው ምስ 400 ሰራዊት ይመጻኩም ኣሎ ኮይኑ፣ ሰረገላታት ይመጽእ እንተ ደኣ ኣለዉ ኮይኑ፣ ቀይሕ ባሕሪ እንተ ደኣ ኣሎ ኮይኑ፣ ዳዊት ከምዚ ኢሉ፣ ሰራዊት ተዝለዓለኒ እምነት ኣለኒ ኢሉ። ሎሚ እምበኣር ኣሕዋተይ እስከ ኣእዳውና ኣልዒልና እስከ ሰራዊት ተላዒልና እንተ ደኣ ኣሎ ኮይኑ፣ ኣኽራን ተላዒልና እንተ ደኣ ኣሎ ኮይኑ፣ ንኣምላኽ ዝነብር ናብራ፣ ብቑዕ ናብራ ክንነብር ተዘይክኢልና፣ ሎሚ ምሸት እስኪ ናይ ብሓቂ ኣእዳውና ኣልዒልና፣ ኦ እግዚኣብሔር ሎሚ ምሸት ርድኣኒ እስከ ንበሎ። ኣብዚ ጥራይ ኣይኮነን፣ ኣብ ገዛኹም ከድኩም እውን እግዚኣብሔር ተንበርኪኽና እስከ ለመነ እሞ፣ በኸየ ለመነ እሞ ሰዓሮ እዩ ዝብል ዘሎ። ንእግዚኣብሔር ተቓሊሱ ኣሰነፎ ኢሉ። ሎሚ እስኪ ንእግዚኣብሔር ከነሰንፈሉ እንኽእል ሓይሊ ኣምላኽ ኣባና ዝግለጸሉ መገዲ ብብርክና እዩ ማለት እዩ። ክንሰዓር እስከ ሎሚ ምሸት እስከ ኣምላኽ ክፈሪ ብሓይልን ክእለትን ኣይኮነን ብመንፈሰይ እምበር። ኣሕዋተይ፣ እዚ ማሕበር እዚ ክፈሪ እንተ ደኣ ኮይኑ፣ ህይወቱ እንተ ደኣ ክበርህ ኮይኑ፣ ሓቂ ዝኾነ ናይ እግዚኣብሔር ጉልበት ኣብ ማእኸልና ክግለጽ እንተ ደኣ ኮይኑ፣ ንሕና ክንሰዓር ይግባኣና ኣሕዋተይ። እምበኣር መንፈስ ኣምላኽ ሎማዓንቲ ክንስነፍ ይግባኣና፣ ክንብርከኽ ይግባኣና። እስኪ ንእግዚኣብሔር እስኪ ኣሕዋተይ እስኪ ኣእዳውኩም ተልዒልኩም እሞ ደስ ምበለኒ ነይሩ። ኣነ ርእሰይ ዓይነተይ ከፊተ ኣይኮንኩን ክጽሊ፣ ግን እስከ ኣእዳውና ኣልዒልና እስከ ኦ እግዚኣብሔር እስከ በሎ፣ ጸውዕዎ እስከ ንእግዚኣብሔር። ኣብ ድኻመይ እዩ እስከ ፍረ ዘለዎ ናብራ ክነብር በለዎ እስከ። ፍረ ዘለዎ ናብራ ክነብር እጽዋዓካ ኣለኹ እስከ በለዎ። ፍረ ዘለዎ ናብራ፣ ንዓኻ ዝበቅዕ ህይወት ክነብር፣ ነታ መንግስቲ ዝበቅዕ ህይወት ክነብር ሎሚ ዝሰዓር ኣለኹ። ካብ ርእሰይ ሓንቲ ኣይሃለወኒ እስከ ንበሎ። ካብ ርእሰይ ሓንቲ ኣይሃለወኒ ዝምክሓሉ፣ ኣባኻ ግን ርእሰይ ይዕቁብ ኣለኹ። ብኣምላኽ እድረኽ ኣለኹ ኢሉ ጳውሎስ። ብኣምላኽ ተደሪኽና ደኣ እምበር ከምቶም ካልኦት ቃል ኣምላኽ ዝሓዋውስዎ ከምኣቶም ኣይኮንናን። ሎሚ እስኪ ብኣምላኽ ክንድረኽ፣ ኣገልግሎትና ብኣምላኽ ክድረኽ፣ መገድናን ናብራናን ብኣምላኽ ክንምራሕ፣ ንኣምላኽ ርእስና ከነማዕቁብ እስኪ። ሎሚ የማዕቁበካ ኣለኹ እስከ ንበሎ። ርእሰይ የማዕቁበካ ኣለኹ እስከ በልዎ። መገደይ የማዕቁበካ ኣለኹ። ሓዳረይ የማዕቁበካ ኣለኹ። ሎሚ ሓዳርና እንተ ደኣ ምናልባት ተነቓኒቑ ኣሎ ኮይኑ ብየሱስ ክርስቶስ ስም ነማዕቁቦ ኣለና። ዝፍውስ ኣምላኽ እዩ ኣሕዋተይ። ሓዳር ፈዊሱ ክፍውስ ከሎ ኣምላኽ ተራ ፈውሲ ኣይኮነን። ስለዚ ድማ ኢኹም ሎማዓንቲ እምበኣር ሰብ ንግዜኡ ክዓርቀና ይኽእል እዩ። ባዕልና እውን እዝን እትን፣ መንፈስ ኣምላኽ ግን ፍጹም ስራሕ ይሰርሕ። ፍጹም ስራሕ ይሰርሕ። መንፈስ ኣምላኽ ግን ፍጹም ስራሕ ይሰርሕ። ኣብ ሓዳር ቅዱሳን እውን እግዚኣብሔር፣ ኣብ ሓዳርኩም እውን እግዚኣብሔር ተኣምር እናገበረ ከንብረኩም ይኽእል እዩ። ልክዕ ናይ ሰማይ ዝኾነ ዝመስል ጉዕዞ ኣብ ቤትኩም ክገብሮ ይኽእል እዩ። ምስ ደቅኹም ከምኡ ክገብሮ ይኽእል እዩ። ብዛዕባ ደቅኹም ምሕሳብ ተዳለኩም ሎማዓንቲ ተማረኽሉ። መንፈስ ኣምላኽ ይኽእል እዩ ኣሕዋተይ። ብዛዕባ ደቅና እግዚኣብሔር ይኽእል እዩ። ብዛዕባ ኣብዚ ዘለዉ ህፃናት ኩሎም እግዚኣብሔር ይኽእል እዩ። ሎሚ ከነማዕቁቦም ኢና እስከ። ክእለትና ዘይኮነ ክእለት ኣምላኽ የድልየና ኣሎ ኣሕዋተይ። ኣሜን፣ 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 ኣሜን። እወ እግዚኣብሔር፣ እወ እግዚኣብሔር፣ ነኽብረካ ኣለና እግዚኣብሔር፣ ንምዕቁብ ኣለና። ኣባኻ ንምዕቁብ ኣለና። ኣባኻ ንምዕቁብ ኣለና እግዚኣብሔር። መገድና ኣባኻ ነማዕቁብ ኣለና እግዚኣብሔር። ከምቲ ጽሑፍ ሎሚ ብድኻምና፣ ብስደትና፣ ብጸበባና ንሕጎስ ኣለና። ሓይልኻ ኣባና ምእንቲ ክገሃድ፣ ጸጋና ኣባና ክበዝሕ ምእንቲ እግዚኣብሔር፣ ብናሓልፎ ኩሉ እስኻ ጻድቕ ኢኻ እሞ እግዚኣብሔር ንሕጎስ ኣለና። ሎሚ ምሸት ግን ብየሱስ ክርስቶስ ስም እግዚኣብሔር ኣብ ነፍሲ ወከፍና ሎሚ ሓይልኻ ይገለጽ። ሓይልኻ ይገለጽ እግዚኣብሔር። ብየሱስ ክርስቶስ ስም ኣተንስኣና፣ ኣተንስኣና። ህዝብኻ ተንስኣዮ እግዚኣብሔር። ህዝብኻ ኣተንስኣዮ። ህዝብኻ ኣበራብሮ እግዚኣብሔር። ህዝብኻ ኣበራብር እግዚኣብሔር። ህዝብኻ ኣበራብር እግዚኣብሔር። ብየሱስ ክርስቶስ ስም ህዝብኻ ኣበራብር። ብብርኪ ዝስዕር ህዝብኻ ይኹን እግዚኣብሔር። ብብርኩ ህዝብኻ የሰንፍካ። ብብርኩ ህዝብኻ የሰንፍካ። ብብኽያቱ ህዝብኻ የሰንፍካ። ብልመኑ ህዝብኻ የሰንፍካ። ለመነ እሞ በኸየ፣ ኣሰነፎ ከም ተባህለ ሎሚ ምሸት ኣብ ቅድሜኻ ዝበኪ እግዚኣብሔር፣ ዝንብርከኽ ዝልምን ህዝቢ ይኹነልካ እግዚኣብሔር። ሎሚ ዝልምን የዒንቱ ናባኻ ዝጥምት እግዚኣብሔር፣ ኣብ ቅድሜኻ ኮይኑ ዝበኪ ኩሉ ስለ ትሰምዖ እግዚኣብሔር። ኣብዛ ምድሪ ዘይንኣኻ ምምላኽ እንታይ ኣሎኒ? ኣብ ገጽ ምድሪ ዘይንኣኻ ምኽባር እንታይ ኣሎኒ? ክትከብረለይ፣ ክትነግሰለይ፣ ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ኩልንትናይ፣ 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 ኩልንትናይ ንዓኻዮ ብዘይተረፍ፣ ንዓኻዮ ብዘይተረፍ፣ ንዓኻዮ ብዘይተረፍ፣ ንዓኻዮ ብዘይተረፍ፣ ንዓኻዮ ክትከብረለይ፣ ንዓኻዮ ክትከብረሉ፣ ንዓኻዮ ክትከብረሉ፣ ንዓኻዮ ክትከብረሉ፣ ንዓኻዮ ክትነግሰሉ፣ ንዓኻዮ ክትነግሰሉ፣ ንዓኻዮ ክትነግሰሉ፣ ንዓኻዮ ክትነግሰሉ። ኣሎኒ ዝብሎ ዝውከሎ፣ ብምሩ ልበይ ዝጽግዖ፣ ህላውነትካ ጥራይ ዕጋበተይ፣ ካልእ ባህ ዘብለኒ ኣነስ ነይብለይ። ህላውነትካ ጥራይ ዕጋበተይ፣ ካልእ ባህ ዘብለኒ ኣነስ ነይብለይ። ኣሎኒ ዝብሎ ዝውከሎ፣ ብምሉ ልበይ ዝጽግዖ፣ ህላውነትካ ጥራይ ዕጋበተይ፣ ካልእ ባህ ዘብለኒ ኣነስ ነይብለይ። ህላውነትካ ጥራይ ዕጋበተይ፣ ካልእ ባህ ዘብለኒ ኣነስ ነይብለይ። ኣሎኒ ዝብሎ ዝውከሎ፣ ብምሉ ልበይ ዝጽግዖ፣ ህላውነትካ ጥራይ ዕጋበተይ፣ ካልእ ባህ ዘብለኒ ኣነስ ነይብለይ። ህላውነትካ ጥራይ ዕጋበተይ፣ ካልእ ባህ ዘብለኒ ኣነስ ነይብለይ። ኣብ ገጽ ምድሪ ዘይንኣኻ ምምላኽ እንታይ ኣሎኒ? ኣብዛ ምድሪ ገናኻ ምኽባር እንታይ ኣሎኒ? ክትከብረለይ፣ ክትነግሰለይ፣ ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ኩልንትናይ፣ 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 ኩልንትናይ ናኻዩ ብዘይተረፍ፣ ናኻዩ ብዘይተረፍ፣ ናኻዩ ብዘይተረፍ፣ ናኻዩ ብዘይተረፍ፣ ናኻዩ ክትከብረሉ፣ ናኻዩ ክትከብረሉ፣ ናኻዩ ክትከብረሉ፣ ናኻዩ ክትከብረሉ፣ ናኻዩ ክትነግሰሉ፣ ናኻዩ ክትነግሰሉ፣ ናኻዩ ክትነግሰሉ፣ ናኻዩ ክትነግሰሉ። ኣሎኒ ዝብሎ ዝውከሎ፣ ብምሉ ልበይ ዝጽግዖ፣ ህላውነትካ ጥራይ ዕጋበተይ፣ ካልእ ባህ ዘብለኒ ኣነስ ነይብለይ። ህላውነትካ ጥራይ ዕጋበተይ፣ ካልእ ባህ ዘብለኒ ኣነስ ነይብለይ። ኣሎኒ ዝብሎ ዝውከሎ፣ ብምሉ ልበይ ዝጽግዖ፣ ህላውነትካ ጥራይ ዕጋበተይ፣ ካልእ ባህ ዘብለኒ ኣነስ ነይብለይ። ህላውነትካ ጥራይ ዕጋበተይ፣ ካልእ ባህ ዘብለኒ ኣነስ ነይብለይ። ኣብ ገጽ ምድሪ ዘይንኣኻ ምኽባር እንታይ ኣሎኒ? ኣብዛ ምድሪ ዘይንኣኻ ምኽባር እንታይ ኣሎኒ? ክትከብረለይ፣ ክትነግሰለይ፣ ክትከብረለይ፣ ክትነግሰለይ፣ እዚ እዩ ድሌተይ። ኩልንትናይ፣ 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 ኩልንትናይ ንዓኻዩ ብዘይተረፍ፣ ንዓኻዩ ብዘይተረፍ፣ ንዓኻዩ ብዘይተረፍ፣ ንዓኻዩ ብዘይተረፍ፣ ንዓኻዩ ክትከብረሉ፣ ንዓኻዩ ክትነግሰሉ፣ ንዓኻዩ ክትከብረሉ፣ ንዓኻዩ ክትነግሰሉ። እስከ ክብሪ ሃብዎ ንጎይታ፣ እስከ ክብሪ ምጽኡ ንጎይታ፣ እስከ ሃሌሉያ። ይግብኦ እግዚኣብሔር። ኣምላኽና ዓብዪ ኣሕዋተይ። ጸሎት ህዝቡ ዝሰምዕ እግዚኣብሔር እዩ። ጸሎትን ልማኖን ህዝቡ ዝሰምዕ እግዚኣብሔር እዩ። እቲ ምህለላ ህዝቡ ዘይንዕቕ ኣምላኽና ስሙ ይባረኽ። እቶም ለይትን መዓልትን ናብኡ ዝጠርዑ ዘይንዕቕ ኣምላኽና ስሙ ይባረኽ። ነቶም ዝሰምዕዎ እግዚኣብሔር ብግልጺ ዝኽሕስ፣ እቶም ተዓጽዮም ተዓጽዮም ዝልምንዎ ዝምህለሉ ኣብ ኣደባባይ ዝኽሕስ ስም ኣምላኽና ይባረኽ። እቲ ዝኽሕሰና፣ ኣብ ኣደባባይ ዝኽሕሰና፣ እቲ ኣብ ኣደባባይ ዘእውጀልና ናይ ማርዶካይ ኣምላኽ እግዚኣብሔር፣ ተሓቢእና ኣብቲ ዝጸበና ግዜ ምሳና ዝጸበ እሞ ዝሕንግረና፣ ዝጸረና ኣምላኽና ስሙ ይባረኽ። እቲ በይንና ዘይሓድገና፣ ኣብ ጸበባና ምሳና ዝጸቦ ኣምላኽና፣ ኩሉ ሳዕ ደኣ ብወዱ ብየሱስ ክርስቶስ ገይሩ ናብ ዓወት ዝመርሓና ኣምላኽ ኣቦ ጎይታና የሱስ ክርስቶስ ይባረኽ። ሃሌሉያ። ጸሎትና ዘይንዕቕ ኣምላኽና፣ ጸሎትኪ ኣይንዕቕን እግዚኣብሔር። እቲ ተሓቢእኺ ኣብ ሕልፍኚ ኮይንኪ ዝለመንክዮ እግዚኣብሔር ሰሚዕዎ እዩ። ሰሚዐዮ ኣለኹ ብለኪ ኣሎ እግዚኣብሔር። ሰሚዐዮ ኣለኹ ብለኪ ኣለኹ እግዚኣብሔር። ሰሚዐዮ ኣለኹ ብለካ ኣሎ እግዚኣብሔር። እቲ ተዓጺኻ ኣብ ቤትካ ዝለመንካዮ ሰሚዐዮ ኣለኹ ብለካ ኣሎ እግዚኣብሔር። እቲ ተንበርኪኽካ ወዲቕካ ኣብ ቅድመይ ዝወደቅካዮ ሰሚዐዮ ይብለካ ኣሎ እግዚኣብሔር። እግዚኣብሔር ዝሰምዕ ኣምላኽ እዩ። እግዚኣብሔር ዝሰምዕ ኣምላኽ እዩ። ኣምላኽና ይሰምዕ ኣሕዋተይ። እቲ ዝሰምዕ ኣምላኽ ሰሚዑካ። እቲ ዝርኢ ኣምላኽሲ ርእይኒ ዶ ኢላ ኣጋር። እቲ ዝርኢ ኣምላኽ ኣብ ምድረ በዳ ኣብ በረኻ ከለኺ፣ ምድረ በዳ ኮይኑ ዝስምዓካ፣ ምድረ በዳ ኮይኑ ዝስምዓኪ፣ ኣብ ባድማ በረኻ ከለኺ ንሱ ተሸኪምኪ፣ ንሱ በኽናፍ ጼርኪ፣ ንሱ ከም በኽናፍ ጼሩ ዘልዓለኪ እግዚኣብሔር ስሙ ይባረኽ። ሎሚ እውን ይጥምተኪ ኣሎ። ምህለላኺ፣ ጸሎተይን ምህለላይን ሰሚዕዎ እዩ ኢሉ ኣሎ መጽሓፍ ቅዱስ። ስለዚ ድማ ጸሎትናን ምህለላናን ዘይነዓቐ፣ ጸግኡ ኸዓ ዘየርሓቐልና ኣምላኽና ስሙ ይባረኽ፣ ስሙ ይባረኽ። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክቡር ስሙ ክዕል ልዕል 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 ይበልል። ብሓድሽ ኪዳን ብደሙ ሓድሽን ህያውን ይኹኖ ነቲ ደገ ምድሓን ዝኸፈተለይ፣ ኣምላኸይ ንስሙ ልዕል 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 ይበለለይ። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክቡር ስሙ ልዕል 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 ይበለል። እስኪ ክንዝምራ ኢና፣ ክንዝምራ ኢና ቅዱሳን፣ ሓንሳብ ምጽንሑኒ። ጽቡቅ ጌርና ክንዝምራ ኢና። ኣብ ውሽጠይ ግን ሓደ መንፈስ ኣምላኽ ኣብ ውሽጠይ ሓደ ሓሳብ የቐምጠለይ ኣሎ። ናይ ብሓቂ እየ ዝብለኩም ዘለኹ። ዓንተወይ እንታይ ኣንቢበልኩም ነይረ፣ ንዓ መንፈስ ኣምላኽ የምጽእ ኣሎ። እቲ ብወዱ ብየሱስ ክርስቶስ ገይሩ ኣብ መስቀል ደም ከፊሉ ሓድሽን ህያውን ደገ ዝኸፈተልና፣ እሞ ኸዓ ናብቲ ቅዱሰ ቅዱሳን ክንኣቱ ትብዓት ዝሃበና ኢሉ። ኣብ ደገ ኣይኮንና ንሕና ንምህለል ኣሕዋተይ፣ ናብቲ ቅዱሰ ቅዱሳን ናብ እግሩ ክንኣቱ ዘኸኣለና ስሙ ይባረኽ። ምናልባት ኣብ ውሽጥኹም ይመስክረልኩም፣ ኣብ ውሽጥኹም ተመስኪሩልኩም፣ ሓቢርና ከነመስግን ደልየ ኣለኹ። ንእግዚኣብሔር ብጾም ደሊኹሞ እንተ ደኣ ኮይንኩም፣ ኣብ ቅድሚኡ ወዲቕኩም ወዲቕክን ደሊኽንኦ እንተ ደኣ ኮይንክን፣ ኣብ ውሽጠይ ዝስምዓኒ ዘለኹ ነግረኩም እየ። እቲ ናብ መቕደሱ፣ ናብቲ ቅዱሰ ቅዱሳን ክንኣቱ እሞ ሓድሽን ህያውን ተስፋ ዘለዎ ኪዳን ዝኣተወልና ኣምላኽና፣ ንሱ ንጸሎትና ዘይነዓቐ፣ ጸግኡ ኸኣ ዘየርሓቐልና ስሙ ይባረኽ። ጸሎትና ሰሚዕዎ እዩ። ጸሎትና ሰሚዕዎ እዩ። እግዚኣብሔር ንሱ ብግዜኡ ክምልሶ እዩ ኣሕዋተይ። ኣምላኽና ኣምላኽ ተስፋ እዩ። ስለዚ እስከ ነቲ ደገ ዝኸፈተልና እስከ ንዑ ክንዝምር ኢና ክልተ ሰለስተ ግዜ፣ እሺ? ተዘይኮነ ኸዓ ንኣምላኽ ክንደልየና እግዚኣብሔር ብዝደለናዮ ተንበርኪኽና ክነሰንፎ ኢና። ክብሪ ንኣምላኽ ይኹን። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክቡር ስሙ ልዕል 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 ይበለለይ። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ድማ ክቡር ስሙ ልዕል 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 ይበለለይ። ምስጋና ይኹኖ ነቲ ደገ ምድሓን ዝኸፈተለይ፣ ኣምላኸይ ንስሙ ልዕል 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 ይበለለይ። እስከ ደገ ምድሓን ዝኸፈተልና እስከ ክብሪ ንሃቦ እስከ። ሃሌሉያ። ኣሜን፣ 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 ኣሜን። ጸሎትና ዘይነዓቅካ እግዚኣብሔር ስምካ ይባረኽ። ጸጋኻ ዘይርሓቅካልና እግዚኣብሔር ስምካ ይባረኽ። ኣባና ፍረ ስለ ትፈሪ ተመስገን። ኣብ ናብራና ፍረ ስለ ትፈሪ ተመስገን። ኣብ ህይወትና ፍረ ስለ ትፈሪ ተመስገን። ኣብ ህዝብና ፍረ ስለ ትፈሪ ተመስገን። ኣብ ማሕበርካ ፍረ ስለ ትፈሪ ተመስገን። እግዚኣብሔር ኣቦ፣ ካብ ርእስና ሓንቲ ይምጻናን ገለ ኸኣ ክንምክሓሉ እንኽእል የብልናን እሞ፣ ሎሚ ምሸት ግን ናባኻ ርእስና ነዕቁብ ኣለና። ስለ ዝሰማዕኻና ተመስገን። ስለ ዝሰዓርና ተመስገን። ክብሪ ንበካ ኣለና በተፍቅሮ ወድኻ የሱስ ክርስቶስ ስም። ኣሜን። ንጎይታ ክብሪ ሃቦ እስከ ናይ መጨረሻ። እግዚኣብሔር ይባርኩም። ብኢንተርነት ዘለኹም ኣሕዋትና እግዚኣብሔር ይባርኩም። ጽባሕ ሰዓት 10:30 የራኽበና። ተባረኹ። እግዚኣብሔር ይባርኩም።